عندنا إلسابيت ኣለኹ ኣለኹ መዝሙር 133 ክትጽልይ ኣለና ይኽን ኣራይ መዝሙር 134 ክትጽልየ ኣብቲ ናሉላ መዝሙር ዳዊት 137 ክትጽልይ ኢልና ዶክተር ነፃ እንድሕር ሃሊኻ ዶክተር ጽጋብ መዝሙር ዳዊት 138 ክትጽልይ ኢልና أبونا بملأك سلام مزمور داويت مبل 141 ديكون ودير إخان ندأتي اللخو خمي وعيلكم قاب سلام ترهبنا سلام تناكم ماما بالري مزمور داويت 140 كلتن ماما مولو مزمور داويت 140 شدشتن مامر تغلو مزمور داويت 140 شعاتن مامر تمنيت مزمور داويت 140 شمونتن عاول كتصلي لنا ايش في كمان جابر مسكن مزمور بإثنان وعشر مدن هاليلويا እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩለኹም መላእክቱ ኣመስግንዎ ዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንዎ ኣቱም ብሩሃት ከዋኽብቲ ኣመስግንዎ ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እሞ ንስም እግዚኣብሔር የመስግንዎ ዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓሙቆም ኩልኹም ኣቱም ኣሓውን በረድን ኣሳ ሃይታን ግመን ቃልኡ እተስልጥ ህወውላን ኣቱም ኣኽራናትን ኩራቢትን ኩልኹም ፍረይቲ እዋምን ፅሕድታትን ኩልኹም ኣራዊትን ኩላትኩም እንስሳ ለመም እትብሉን ነፈርቲ ዕዋፍን ነገስታት ምድርን كلهم أحزابن مسافنتن كلهم فريتي مدرن أقوازن قرازن عبيت مسناشتو يا ريتا أمرتمنيت إيش الله ده ممر هو قال له أتسلي عيار خليه يلان أب سكرين قال له كن في حكاية سكسات أورزل أوكي ماكسي ماسكي قبرك يا أنجا خير الله ما راك في انت اشمو زوم غيروسي تشوف انت اشمو بيلو مسمر بول مسمر على عين لو ديقونه وكلتن حمسان الله كلتا تجيريا خاات بلا تدقق الله اسكب سلسمي تخفتنا لكي ما كلتن عسران حاموشتن كلتن حام سلسميت مورك انت اشمو بلاي وكلتن حمسان دا تايجوال نقبرا يرأي كل حجي هو يرى له بنقافي مولو مسمر على عين يا تقولي تقالي حجي كذا قالوا دي خانة سوري انت ايش اللي تدور هكي خلتي ميت غير الله ترى الله بيملاك سلام ميتنا 4 تنجمش نوا بس كان ببعت عن كافة أجقه دحنا أنا عارفة في تيار لهون
كلهم ترى من آمناتي كيف تلبس بآمن بس قدس هللويا እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግንዎ ኣቱም ብርሃት ከዋክብቲ አመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን ማዕምኦም ኩልኩም ኣቱም ሓውን በረድን ኣስሓይታን ግመን ቃሉ እተስልጥ ወብላን ኣቱም ኣኽራናትን ቆራቢትን ኩልኩም ፈረይቲ እዋምን ፅሕድታትን ኩልኩም ኣራዊትን ኩላትኩም እንስሳን ለመም እትብሉ ነፈርቲ ዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረይቲ ምድርን ኣግባዝን ጎራዙን ዓበይትን ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማያትን ምድርን እሞ ንስም እግዚኣብሔር የመስግንዎ ንህዝቡን ቀርና አልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዘቕረቦ ህዝቢ የመስግነሎ ሃሌሉያ ሃሌሉያ ስለተኸበነ ምስግና ከልተካብሮች ያለ ሉቃስ ምዕራፍ 2 ካብ ቁጥሪ 15 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝፃግብ ንኣምላኽ ዝፈርህ ምፅናዕ እስራኤል ስንፈ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚአብሔር ከይረኣዮ ሞት ከም ዘይብእ ድማ መንፈስ ቅዱስ ተገሊጹ ድምፂ ኣይስማዕን ዘሎ ምስ ኣተው ስምዖን ድማ ዓብይ ድሓቁፎ ንኣምላኽ እውን ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኩን ኣሜን ኦ ክርስቶስ ኣምላኽና ምስሄር ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን عليه تسمعلنا الشيء كاب كفلتات صلوت ممر تخلو انه اب كلمتكم فراد قوم تدالي لخو كفلتات صلوت انه اب تقدمي اذا فرادي كقوم تدالي لخو اتي اب مغغاي زحلف ادمين خنانين نفردن بقى ስለዝኾነ በበዝሒ ሓጢአተይ እርድዕድን አንቀጥቅጥና ኣለኹ ግንከ ነፍሰይ ገና መድ ስነብሪ ካብ ሓለኽስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ደመስክኖ የልቦን እሞ ካብ ድቃስተይ ክትክተሲእኬ ናብ መድሓኒኺ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሃት ለአብ ወወልድ ወመንፈስ ቅዱስ آمين قالوا تسمع لنا الشيء ما مارزنت ممر سارام كعب سلام آتخن ما مارزنت موال سب زي ودا كتصلي لنا بدحريا قتيلا دلا أونس تدنقل لما ممر سارا كتصلي لنا شحراي كمان سيهم سوري حجي داقو يخي آتي بسم الله الرحمن الرحيم بس كنت صاد أملاك آمين موال سب زي ودا إذا عالم زخان نزل عالم إتيا أختي كبر اللي تخيل ديكون حويتي واتي الله فرقو بزي بنت يمن وجن يمن وحيد اللون يمن بتعم واتيل عين داري ترعين هل ياسي أبزول حنت سجيمي بلدان مساي نخلو خنجينكم خيناتكم على أيدن أنا قطر خندي هذا اللي عذره موال سب زي ودا قصري بلدان عنده كم مصحف تابش نايشو 10 ساعات كنا نبغى هو نايدك كاسوا أبتا نايدك كاسلا ما هوتاي يغريتان هنا في اوكي وانت خويني بنت اشمو فين زلو رجف كيف احكي እሺ ረኺበ ያለሁስ መዋእል ሰብ ዘይውዳ እዚ ዓለም እዚ ኸ ንዘለኣለም ዝነብር ተዝኸውን ሲ ነፍሰይ ንጹር ዝኾነ ምክንያት መሃለወኪ ነይሩ ግን ከእቲ ጽዩፍ ዝኾነ ተግባርክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ፈራዲ ምስቕላዕ ኣብ ሓጢኣት ዓራት ተሰጢሕኪ ኣብቲ ሸለልተኛን ከዳዕን ስጋፊ ከለኺ እንታይ እዩ ትትህብዮ መልሲ ኦ ክርስቶስ ታኸይ በቲ ኣዝዩ ዘፍርሕ መንበር ፍርድኻ እስንብድ ነቲ ዘለኣለማዊ ፍርድኻ እውን ንብርከኽ በቲ መለኮታዊ ነፀብራቃዊ
ብርሃን ከንቀጥቅጥ ኣለኹ ኣነ ሕሱም ድንስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግድስ ዝኾንኩ ነቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኸይ ኣነ ገበነኛ እየ ይቕረበለለይ ይብል ኣለኹ ይዘኒ ወዘልፈኒ ወላዓለም ዓለም ኣሜን አሜን። ወይ ሕጂ ተዓሪ ኣላ እሺ ግርም ሰላም ቤተሰብ መድኃኔዓለም ኣቦታት ኩልኹም ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤት ክዘርግሒ ነቲ ኣብ ህልናይ ከም ማዕበል ዝጋመጠል ክፉእ ብሓሳባት ካባይ ኣርሕቕ እዮ ነታ ህምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ ምኽንያቱ ንስኺ ከኣልትን ምህረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታይ ኢየሱስ ክርስቶስ ተስፋ ኢኺ ሃሌሉያ አሜን ሃሌሉያ ሃሌሉያ። ሓፍትና ሉላ ኦ ጎይታ በዛሌት እዚኣ ንዓሞ ሽኩል ከመይ ትሆን ኩላትኩም እግዚአብሔር ይመስገን። ኦ ጎይታ በዛሌት እዚኣ ንዓሞ ብዘይ ሓጢአት ክሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ ንዘለኣለም ክብሪ ዝመልኦ እዩ አሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ክትኮነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋን መግቢ ትህቦም ኦ ኣምላኽ ምድሓነይ ኣብ እዋኑ መግቢ ትህቦም ኦ ኣምላኽና መድሓኒናን ኦ ተስፋ ኩሉ ወሰን ምድርን ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቕበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረና ኦ ጎይታ ብሩኽ ኢኻ እሞ ሓቅነትካ ረዳእና ኦ ጎይታ ብሩኽ ኢኻ እሞ ክብርኻ ኣባሃልና ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓኻ ንተግባር ኢድካ ካብ ወለዶ ናብ ወለዶ መዕቆቢ ስለ ዝኾንካ ኣይትንፀገና ኦ ጎይታ ንዓኻ በዲለ እዮ እሞ መሓረንን ነፍሰይ ኣድሕናን እንዳበልኩ እፅሊ ኣለኹ ኦ ጎይታዬ ካባኻ ተወኪለ ኣለኹ እሞ ኣድሕነኒ ፍቃድካ ክገብር ከዓ መሃረኒ ስምካ ንስኻ ኣምላኽ ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርካ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ክልሳዕን ንዘለኣለም ኣሜን ኦ ልዑል ጎይታ ብኣኻ ምእማን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን ማማ ብረይ ውዳሴ ስሉስ ቅዱስ እሺ ከመይ ውዒልኩም እግዚአብሔር ይመስገን። ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓርና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓርና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንሰአ ብምስጋና ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋን ሙታን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሓረና ምስጋና ንኣብን ንወልድን መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅርበለልና ኦ ጎይታ ህሙማት ዝቃብፅሓዮም ምእንቲ ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ቦታትና ናዴታትና ናሕዋትና ናሓትናን ከዓ ነፍሰ ማዕርፍ ኦ ካብ ሓጢአት ዝኮንካ ጎይታ መሐረና ኦ ካብ ሓጢአት ዝኮንካ ጎይታ ርድአና ልማናና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቑዓት ግበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም
بدلنا نعوسنا ندقلنا كفادخنا نامبر فتنا يتأتونا من قسن حيلن كبر النزل على مناتك إما أمين أوزتي مريم بناي قدس كبريم ملا سلامتا سلام لك لخو حلنا غدن كليخي بسقاخو ندن كليخا دي جابير صباحت كويتا سراوي سلام لك لخو نسخكا أنس برختيخي فركر سخون برخيو أمل تسقا زيابير مساخي أوفس تدس والكي حتياتنا خسريلنا نفت ودخ يسوس كرسوس مانتانا حرات لمن لنا آمين አሜን። አዴና ኤልሳቤጥ أبي ምስጋና ንቅድስት ድንግል ማርያም قدستي ملئتي ጸጋ سمع دلخو ዋ قدستي ملئتي ጸጋ كل ጊዜ ድንግል ዝኾንኪ ወላዲት አምላኽ አደ ክርስቶስ ሰላም ንብለኪ ምእንቲ ሓጢአትና ሓድገልና ናብ ፍቅር ወድኺ ጸሎትና አዕርገልና ንሓቀኛ ብርሃን ኢየሱስ ክርስቶስ አምላኽና ዘወለድክልና ቅድስቲ ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ቅድስቲ ድንግል ማርያም ወላዲት አምላኽ ንዘርኢ ሰብ እምንቲ አማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ አማኒኤል አምላኽና ዘወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ተአመነት አማላዲት ሓጢአትና ምእንቲ ሓድገልና ተዘከርና አሜን ይቀኒለይ አሜን። ማማሙሉ መተው ጸሎት ሃይማኖት መተው ጸሎት ሃይማኖት ኦ አደ ሓቀኛ ብርሃን ነኽብረኪ ብቅድስ ድንግል ወላዲት አምላኽ መድሕና ዓለም ስለ ዘወለድክልና ወፂኡ ከዓ ነፍስና ስለ ዘድሓነና ነመስግነኪ ወጎይታና ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሓዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጢያን ሕድገት ብሓደ ዝመለኮት ስሉስ ቅዱስ ነበስር ንሰግደሉ ነኽብሮን ለቐለት ምስግና ይኹን ጎይታ መሓረና ጎይታ መሓረና ጎይታ ባርኸና አሜን አይፎን ኢልና አቲና ደለና ወይ ሓፍትና ፍሮይኒ ወይ ሓፍትና ሰናይት ካብ ክልቴኽን እንድጠዓመክን ነፃ እንዳሃለወት ኣነ ክስተየልክን ድምፂ ግበራለይ ክህበክን هراي دياكون እሺ ናይ ሃይማኖት ተጸሊልና ሓፍትና ፍሮይኒ هراي ثانك يو هم يوعلكم حمات كلكم እግዚአብሔር ይመስገን آمين كل جزء كل بزحزة سماين مجرن زرقان زي الرقان سوري زرقان زي الرقان بزفترة بحاجة እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልዲ ኣብ ዋህዲ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለከቱ ምስ ኣብ ማዕረ ዝኾነ ኩሉ ብእኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጠናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ተጻሕፈ ኣብ መበል ሳልሰይቲ መዓልቲ ካብ ምውታን ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋን ንመውታን ክፈርድ ብኽብሪ ክመጽእ እዩ ንመንግስቲ እውን መወዳእታ ይብሉን ጎይታና መሕወይና ብዝኾነ ካብ ኣብ ዝሰርቕ
ዝሰረፀ መንፈስ ቅዱስ እውን ንኣምን ምስ ኣብ ወልድን ንሰግደሉ ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታት ንዘለዓለም ዝመጽእ ህይወት እውን ተስፋ ንገብር ኣሜን። ኦ ጎይታ ጸሎትና ሰሚዕኻ ሓጢአትና ሕደገልና ክሪያላይሶን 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 ትራላይሶን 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 ክሪያላይሶን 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 ክራላይሶን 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 ክሪያላይሶን ክሪያላይሶን ክራላይሶን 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 ክሪያላይሶን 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 ክራላይሶን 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 ክሪያላይሶን ክሪያላይሶን ክራላይሶን ክራላይሶን ካልእ እቲ ኣይፎን ኢልካ ኣቲኽ ደለኻ ሓፍትና ሰናይቲ ክመስለኒ ነፃዶ ትህልዊ ኦኬ هلا جاتي اوكي اسم عمود لمنفس قدوس هذا أملاك آمين ቅዱስ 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 እግዚአብሔር ጎይታ ሰራዊት ሰማይ ምድርን ብክብርኻን ብልግስናኻን ሙሉኣት እየን ኦ ንኹሉ እትመልክ እግዚአብሔር አቦ መሃረና ኦ ጌታ ሰራዊት አምላክ ሃይልታት ምሳና ኹን ምክንያቱ ኣብ ግዜ ሽግርን ጭንቀትን ብዘይ ከኣኻ ረዳኢ የብልናን ኦ አምላክ አቦና አባና ሕደር ንበደልና ይቅርታን ምሕረትን ግበረልና እቲ ብድልየትናን ብዘይ ድልየትናን ዝገበርናዮ እቲ ብምፍላጥ ብዘይ ምፍላጥን ዝሰራሕናዮ ስውርን ግሁድን ዝኾነ ሓጢአትና ምንቲ እቲ ኣብ ልዕሌና ዝስም ቅዱስ ስምካ ኢልካ ኦ ጎይታ ይቅረበለልና ኦ ጎይታ ከም ምሕረትካም ደኣ እምበር ከም ተግባርና ኣይኹን አሜን በከመ ምሕረትከ አምላክነ ወኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ ወጎይታ ቡቃት ግበረና ምስጋና ከምዚልና ክንጽልይ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሃይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ጽባቕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ
ረከርስኹም ብሩኽዩ ኦሙልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጐይታ ኣብዛ መዓልቲ እዚኣ ኣብ ቅድሚኻ ኣብ ተግባርኹም ብቓል ብሓሳብኹም ኩሉ ዋሳትና ዝኸጣናዮ ንስኻ ርሑርሑን መፍቀር ሰብን ስለ ዝኾንካ ምእንቲ ትቅዱስ ሚካኤልካ ተዓርቐናን ሕደገልናን ወኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላን ክሕልወና ከዓ ናይ ሰላም መልኣክካ ላእኸልና ብጸጋን ብርህራያን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሕናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ተሎካ ማዕሬኻ ምስ ዝኾነ ህይወት መንፈስ ቅዱስን ምስጋና ይግባአካ ሕጂ ንዘለኣለም ኣለምን ኣሜን ድሕሪ ነፍሲ ወከፍ ሰዓት ዝጽሎ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ስግደልካ ክርስቶስ እውን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመልኣኻ ርሑሩሕን እቶም ኣነ ዝቐዳማዮም ሓጢአተኛታት ትምሕር ንሓጥቢ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ እንትፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት ትትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማነና ተቐበል ሂወትና ኣቃንዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያት ትብርዳኣና ብህልውናም ክንዕቀብ ብቅዱሳን መላእክትኻ ኣለወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ንበፅሕ ኣድለና ንስኻ ንዘለዓለም ብሩኽ ኢኻ ኣሜን ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና ስምካ ይቀድስ መንግስትኻ ትምፃእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ናን ዝበደሉና በደሎም ከም ዝሓደግናሎም በደልና ናዕፃና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ክብርን ምስጋናና ኣምላኽ ይኩን እግዚኣብሔር ይቀበሎ ብሰማይ ይዕረግ ንዝነበረና ግዜ ንኣምላኽና ምስጋና ይኹኖ ካብዚ ብምቕጻል ናይ ሎሚ ዕለታዊ ትምህርትና መጽሓፍ ቅዱስ ቀዳመይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 3 ካብ 1 ክሳብ ፍጻሜ ክኸውን እዩ ቅድሚኡ ግን እተን ንባብ ኣብ ክልተ ከፊልና ከነንብበን ኢና ካብዞም ድሒርኩም ደኣተኹም ማማ ህይወትን ሓፍትና እልልታን ነፃ እንድሕር ሃሊኽን ማማ ህይወት ቀዳመይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 3 ካብ 1 ክሳብ 7 ከተንብብልና ሓፍትና እልልታ ከዓ ካብ 8 ክሳብ መወዳእታ الشيخ يمسيكم كلكم thank you ديكون حوي قدامي تيموثاوس معرف 3 إثار استاتي جميل مراحتي بيتا خريستيان إذا قال زي أمونيو حدا أوكا معرق إبيكوبوس انت دلي سناي قبري يمنى الله بأرسي إتي إبيكوبوس من قب زي بلو سبعي حنت سبيتي تنقب قصع نفسه أقاباب زفلت تقبل قشا نمستمهر بقع خوني قبع زي سكر زي وقع جناح لعل جناح لأم زي بأس فتاو قدزب زي كوني نتا بيتو خستنا برا خاب زي كئل جناح نتا محبر أملاخ دعا خمي جيرو كآليا يخونلو سلازي بيتو تطبق جيرو زي استنابره بخلو مرزان الزوزات ولود زلوو يخون الزوزات ولود زلوون يخون تنافحو ناب فردي ديابلوس مئنتي خي ودق عدش تخلي أيخون عبد صرفن مفتران ديابلوسن مئنتي خي ودق كابتم أب وصعي زلو
ፅቡቅ ምስክር ክህልዎ ይግባእ ኣሜን ካልኦት ተስማዕና ቴንክ ዩ ኣደልታ ዲያቆናት እውን ከምኡ ነቲ ምስጢር እምነት ኣብ ንጹህ ህልና ሒዞም ረዘንቲ ሰብ ክልተ ልሳን ዘይኮኑ ብዙሕ ወይኒ ንምስታይ ዘየድህቡ ርኩስ ረብሓ ዘይደልዩ ክኾኑ ይግባእ እዚኣቶም እውን ቅድም ይመርመሩ መንቅብ ዘይብሎም እንተኾኑ ሽዑ የገልግሉ ኣንስቲ እውን ከምኡ ረዘንቲ ዘይሓምያ ጥንቁቃት ብኩሉ እውን እሙናት ክኾና ይግባእ እቶም ዲያቆናት ኣፀቢቆም ምስ ኣገልገሉ ዓብይ ማዕርግን ብእምነት ኢየሱስ ክርስቶስን ብዙሕ ትብዓትን ክረኽቡ እዮም እሞ ሰብ ሓንቲ ሰበይቲ ደቆምን ኣባይቶምን ኣፀቢቆም ዘስተናብሩ ይኹኑ ናባኻ ቀልጢፈ ከም ዝመፅእ ተስፋ እናገበርኩ እዚ እፅሕፈልካ ኣለኹ እንተደንጎኹ ግና ኣብታ ቤት ኣምላኽ ማለት ናይቲ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ ከመይ ክትገብር ከም ዝግባኣካ ክትፈልጥ እፈቱ ኣለኹ ብሓቂ እቲ ምስጢር ኣምልኾ ዓብይ እዩ ንሱ ነቲ ብስጋ ዝተገልፀ ብመንፈስ ፀደቀ ንመላእኽቲ ተራእየ ኣብ ኣሕዛብ ተሰብከ ኣብ ዓለም ተኣመነ ናብ ክብሪ ዓረገ ካልኦት ተስማዕልና ኣራይ ካብዚ ምምቕፃል ዕለታዊ ትምህርቲ ብሓውና መምህር ተኽሉ ክወሃበና እዩ ናብ መምህር ተኽሉ ክሕልፈኩም ንዑ ተዛረባ አንደበት ንዓና ድማ ሰማዒ እዝነ ልቦና ይሃበና እግዚአብሔር በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቦታተይ ካህናት ካብ ሓጢአተይ ፍትሑኒ ተሳክትቲ ናይ ዝጉባኤካ ኣብ ጸሎትኩም ዘክሩኒ ከምቲ ዲያቆን ሓወይ ዝበሎ ለማዓንቲ ከም ፍቃድ እግዚአብሔር መልእኽቲ ሐዋርያ ጳውሎስ ናብ ጢሞቴዎስ ምዕራፍ 3 ክንርኢ ኢና ካብቲ ቀዳማይ መልእኽቲ ማለት እዩ ኣብቲ ቀዳማይ መልእኽቱ እንታይ እዩ ዝብል ኣገልጋሊ ኣምላኽ ንምዃን እተወሰነ ብቕዓት የድሊ እቲ ብቕዓታት ከዓ ከምዚ ኢሉ ይገልጾ ማለት እዩ ትምኒት ከድልዮ ከሎ ግን ብሰናይ ዝኾነ ኣገልግሎት ወይ ከዓ ጥዑይ ዝኾነ ድልየት ክህልዎ ከም ዘለዎ ተመክሮ ኤክስፔሪየንስ ክህልዎ ከም ዘለዎ ኣረኣዩ ከዓኒ ልዕል ዝበለ ከም ዝኾነ ንርእስኻ ምግታእ እዚ ኩሉ ክንሪኦ ኢና ፅኒሕልና ግን ከም ዝርዝር ኣቐሚጥዎ ዘሎ ናይ ምምርሃር ክእለት ከም ዘለዎ እምነቱ ከዓ ንፁር ከም ዝኾነ ፅቡቕ ስም ከዓ ሬፒቴሽን ዘለዎ ክኸውን ከም ዘለዎ ይብል ማለት እዩ ሕጂ ጳጳስ ወይ ከዓ ኤጲስቆጶስ ክበሃል ከሎ ብቋንቋ ግሪክ ኮይኑ ኦቨርሲየር ማለት እዩ ወይ ከዓኒ ኣብ ላዕሊ ኮይኑ ዝርኢ ማለት እዩ ዘመሓደር ወይ ከዓ ጓሳ ክንብሎ ንኽእል ኢና ንካህናትን ንዲያቆናትን ይመሓደር ማለት እዩ እቶም ካህናት ናታቶም ስራሕ ኣለዎም ዲያቆናት እውን ናታቶም ስራሕ ኣለዎም ማለት እዩ እዚ ግን ኤጲስቆጶስ ክበሃል ከሎ ኣመሓዳደሪ ወይ ከዓ ኦቨርሲየር ሕጂ ካህናት መንፈሳዊ ምምሕዳር የመሓድሩ ማለት እዮም ኩሉ እቲ ምስጢራት የካፍሉ ዲያቆን ከዓ ከም ልክዕ ከም እቲ ሰርቪስ ዝግበር ዝያዳ ብኡ ዝግበር ማለት እዩ ካልእ ኣይገብርኒ ማለት ኣይኮነን ግን ኣብቲ ቅዳሴ እውን ይካፈል እዩ እቲ ምስጢራት እውን ይካፈል እዩ ግን እቲ ዝያዳ ምስጢራት ዝካፈል ብካህን እዩ እንድሕር ኣድላይ ኮይኑ ድሓን ኣቦና ኣለዉ ኣባ ቀሺ ከምኡውን ዲያቆን ኣሎ ኣፀቢቖም ክገልፅልና እዮም ማለት እዩ ኣብ ምዕራፍ 2 ካብ ፍቅዲ 11 ክሳብ 14 ዘሎ ብዛዕባ ክህነት ንደቂ ኣንስትዮ መሃብ ጌጋ ምዃኑ ወይ ከዓ ከምዘይግባእ ገሊፁልና ነይሩ ስለዚ ድልየት ናይ ኤጲስቆጶስ ከምታ መጀመርታ ዘንበብናዮ ማለት እዩ
እቲ ኤጲስቆጶስ ዝገብሮ ዝደሊ ሰናይ ግብሪ ክኸውን ኣለዎ እቲ ድልየቱ ሲ ንምንታይ እዩ ከምኡ ኢሉ ክመፅእ ዝኽእል ወይ ከዓ ንምንታይ እዩ ጳጳስ ክኸውን ዝደሊ ዘሎ እቲ ኣገልግሎት ብሰናይ ዝተመርሐ ክኸውን ኣለዎ እምበር ንስልጣን ከም ዘይኮነ ክርድኦ ኣለዎ መንነት እቲ ኤጲስቆጶስ ክንብል ከለና ምስቲ ስነ ምግባር እተተሓሓዘ እዩ ወይ ከዓኒ ትምህርቲ ጥራሕ ክህልዎ የብሎን መለኮታዊ ትምህርቲ ሃልዩ ወይ ከዓ ብደረጃ ትምህርቱ ላዕሊ ስለ ዝበፅሐ ኣይኮነን በቲ ናቱ ስነ ምግባር ከዓ ምክንያቱ ኣብቲ ናይ 6 መወከሲና ናይ ቤተክርስትያንና ደሎ ሓደ ካብኦም ቸርች ፋደርስ ይብል ወይ ከዓ ኣቦታት ይብል እቶም ኣቦታት ሕጂ ብምንታይ ይፈልዩ ኦርቶዶክሲ ኦርቶፕራክሲ አንቲኩቲ and then approval of the church ይብል እቲ ቀዳማይ ነገር ኦርቶዶክሲ እምነቶም ጽኑዕ ክኸውን ኣሎ ሓቀኛ ክኸውን ኣሎ ከዓ ኦርቶፕራክሲ እቲ ዝገብርዎ ስነ ምግባሮም ከዓኒ ዝተመስከረ ክኸውን ኣሎ ማለት እዩ ቅኑዕ ክኸውን ኣሎ ቅድሚ 451 ዕድመ ዝነበሩ ድሕሪ ልደተ ክርስቶስ ማለት እዩ ኣብ ክኾነሎ ቤተክርስትያን ከዓ ዝመስከረትሎም ክኾንሎም ከዓ ይብል ሕጂ ከምዚ ዓይነት ኣብነት ክኾንሎም እንተደይ ኮይኑ ግን ብሽም ትምህርቲ ኣለዎ ወይ ከዓ ብካልእ ኣለዎ ኢልካ ክመፅእ ከም ዘይክእል ማለት እዩ መንቅብ ዘይብሉ ይብል ከዓ መንቅብ ዘይብሉ ማለት ሓጢኣት ዘይብሉ ማለት ኣይኮነ ሓጢኣት ዘይብሉ ሰብ የለን እንታይ ደኣ ተፃራሪ ምእንቲ ከይህልዎ ወይ ከዓ ከይከሶ ሰብ ዝምዝዞ ዓቕሚ ዘይብሉ ክኸውን ኣሎ ወይ ከዓ ብላክ ሜል ክገብሮ ሰብ ከም ዘይክእል ክኸውን ኣሎ ወላ ሓንቲ መንቅብ ዘይብሉ ሰብኣይ ሓንቲ ሰበይቲ ሓዋርያ ጳውሎስ ኮነ ጢሞቴዎስ ኣይተመርዓውን እንተኾነ ግን ብዙሓት መውስቦ ብፍላይ ኣብቲ ግዜ ዝነበረ ዝገበሩ ሰባት ኤጲስቆጶስ ካብ ምዃን ዝተወገዱ እዮም ሕጂ እዚ ብዳሕረይ ክንሪኦ ኢና ብ325 ናፍቲ ጉባኤ ንቅያ ዝተወሰነ ነገር ኣሎ ድሕሪኡ ካብኡ ኒነው ካብ መነኩሴ ጥራሕ ክኾኑ ከም ዘለዎም ኢሉ ተገሊፅሎም ማለት እዩ ብክልተ ዓይነት ብዙሕ መውስቦ ክህሉ ይኽእል ሓንቲ እቲ ሲሪያል ፓላግሚ ዝብሎ ሰበይቶም ምስ መተቶም ድሓር ምርዓው ድሓር ምርዓው ወይ ከዓ ተፋቲሖም ምርዓው እዚ በብሓደ ማለት እዩ እዚ እውን ኣይፍቀድን እዩ ፓራለል ዝብሎ ከዓኒ ፓላግሚ ዝነበረ ብሓንሳብ 2-3 ኣንስቲ ይህልዎም ማለት እዩ ከምዚ እውን ኣይፍቀድን እዩ ምክንያቱ ኣብቲ እዋን እቲ ኣሕዛብ ከምኡ ዓይነት ባህሊ ነይርዎም 3 ክእትው ይኽእሉ ወይ 2 ክእትው ይኽእሉ ነይሮም ምስ ኣመኑ ምስ መፁ ዋላ እኳ ኩሉ ገዲፎም እንትኾኑ ግን ናብ ጵጵስና ክበፅሑ ኣይክእሉን እዮም ምክንያቱ እትዮም ስለ ዝነበሩ 2 ወይ 3 ማለት እዩ ብካልእ ኣዘራርባ እዚ ዝብለና ኣብ በሃላ ሃዋርያ ጳውሎስ ንጳጳስ ንክምርዖ ኣየገድድን እዩ እንታይ ደኣ የግዳስ እታ ቀዳመይቲ ሰበይቲ እኳ እንተሞተት ወይት እንተ ተፋትሐ 2 ሳዕ ንዝምርዖ ሰብ ክሽየም ኣይክእልን እዩ በቃ ሓንትን ንሓዋሩ ማለት እዩ ነዚኣ ሃዋርያ ጳውሎስ ኣብ መጀመርታ ዓመታት እታ ቤተክርስትያን እዩ ዝፅሓፈ ኣብቲ መጀመርታ ዝነበረ ማለት እዩ ኣብ ሓደ እዋን ከዓ ኣብ ሓንቲ ሰበይቲ ንላዕሊ ፓላግሚ ድርብ ውስቦ ዝበሃል ኣብ ህዛብ ኣስፋሕፊሑ ነይሩ ኣብቲ ግዜቲ ማለት እዩ እዚ ከዓ ዮሃንስ ኣፈወርቂ መወከሲ ድሃበና ማለት እዩ ክብረቱ ዝሓለወ ወይ ካብ ወይኒ ምስታይ ዝረሓቕ እዚአን ክልተ ነገርን ጥንቁቕ ኣተሓሳስበ ኣለዎ ወይ ከዓ ጥዑይ ኣእምሮ ክህልወካ ማለት እዩ ፅቡቅ ጠባይ ምስ ስርዓትን ኣካይዳን ፅቡቅ ነገራት ተሰማሚዕካ ምምላስ ማለት እዩ ኣብታ ናይ መስተ ትብል ዘላ ፅንሒ ኢልና ክንሪኣ ኢና እታ ናይ 5-6 ስላይድ ክትመፅያ ተቐባሊ ጋሻ ዓርኪ ጓኖት ክኸውን ኣሎ ማለት እዩ ሓላይ ክኸውን ኣለዎ ክምህር ዝኽእል ናይ ምህምህርና ክእለት ዘለዎ ክኸውን ኣለዎ እዚ ንጳጳስ እዩ ማለት እዩ ንወይኒ ዘይብህግ መስተ ምስታይ ይብሎ ስስዓትን ንስምዒቶም ምርዋይ ዝደልዩ ሰባት ዝገብርዎ ኣበሳ እዩ ሓጢኣት እዩ ግን ኣፀቢዕና ክንሪኦ ኢና እቲ ሰብነት ምስ ሰተየ እቲ ሰብ ምስ ሰተየ ማለት እዩ ሰብኡትን ብኡ እቲ ህርፋን ወይ ስጋዊ ስምዒት የለዓሎ እዚ ከዓ ሴንት ጀሮም ዝበሎ እዩ ሕጂ መስተ ኣብ ቤተክርስትያንና ይፍቀድ ድዩ ኣይፍቀድን እዩ ዝብል ሕቶ ይፍቀድ እዩ ምስካር ግን ኣይፍቀድን እዩ መስተ ይፍቀድ እዩ ምስካር ግን ኣይፍቀድን እዩ ኣብ ዝኾነ ይኹን ማለት እዩ ሓንቲ ሰቲኻ እንተ ሓንቲ ኮይና ዓቕምኻ ፍርቂ እንተኮይና ዓቕምኻ ከዓ ፍርቂ ትሰቲ ማለት እዩ ካብ ወይኒ ሰትዩ ድማ ሰፈረ እዚ ከዓ ኣብ ጀነሲስ ቻፕተር 9 verse 20-21 ዘሎ ማለት እዩ ካብ ወይኒ ሰተየ ድማ ሰፈረ ኣብ ማእከል ድንኳን ከዓ ዕርቃንካ ትወፅእ ማለት እዩ
ደይ ተግባርካ ተርኢ ለዋህ ሕያዋይ ክኸውን ኣለዎ ሚዛናዊ ፍትሓዊ ኣተሓሳስባ ዘለዎ ክኸውን ኣለዎ ማለት እዩ ዓመፀኛ ዘይኮነ ተቋያቁ ዘይኮነ ምስ ተፃራሪ ሰባት ክቃለስ ከሎ ብዘረባ ከረድእ ዝኽእል ዋላ ፍልልይ እንተለዎሲ ብዘረብኡ ብላዛ ዘረብኡ ገይሩ ከረድእ ዝኽእል ክፈርድ ዝኽእል ወይ ከዓ ንኸተዓርቕ ዝኽእል ማለት እዩ ስሱዕ ዘይኮነ ስሳዕ ዘይብሉ ንርእሱ ዘየድሊ ሓብቲ ንምድላብ ሕርፋን ዘይብሉ ምክንያቱ ጳጳሳት ወይ ከዓኒ መነኮሴ ንዕኦም ሓብቲ ክድልቡ ኢሎም ንድኽነት ኢሎም ከም ዝመሃሩ እዩ ዝነግረና ማለት እዩ ኤጲስቆጶስ ኣካይዳ ስርሑ ወይ ከዓኒ እንታይ እዩ ኦቨርሲየር ወይ ከምቲ ዓንተ ወይ ድበልናዮ ከም መሓደር ማለት እዩ ንደቁ ብዝግባእ ከም ዘመሓድሮም ምዕዛብ እዚ እንተደኣ ደቁ ነይሮም ማለት እዩ ወይ ከዓ ኣብቲ ዝገብሮ ስራሕ ዝነበሮ ከም መሓድር ከም ዝኽእል ደቁ ከመይ ተገዛእትን ኣኽብሮትን ኣለዎም እዚ ቅድም ይምርዓው ስለ ዝነበሩ እንተደኣ ክምረፅ ኮይኖም እኳ ኳሊፊኬሽን እንተደኣ ኮይኖም ብገዝኦም ይርአ ማለት እዩ ዋላ ሕጂ እዋን እውን ዲያቆናት እንተደኣ ድቁና ክወስዱ ኮይኖም በዚ ናይ ግብፂ ቤተክርስትያን እንተደኣ ርኢና ቅድም ሓዳር ክገብሩ ኣለዎም ኣባና እኮ ከምኡ ልውሉድ ኣይኮነን ዋላ እኳ እቲ ስርዓት ከምኡ እንተኾነ ግን ክፍተኑ ኣለዎም ቅድሚ ድቁና ምውሃቦም ማለት እዩ እዚ ከዓ ልክዕ ከምኡ ሓዋርያ ጳውሎስ ብዛዕባ ናይ ሓቂ ዓወት ዘይኮነስ ብዛዕባ ግቡእ ፃዕሪ እዩ ይዛረብ ዘሎ ኣብዚ ክብል ከሎ ግን ደቁ እንተደኣ ደይእዘዝዎ ኮይኖም ንሱ እንተደኣ ትግድግብኦ ገይሩ ሓላፍነት የብሉ ግን ንሱ እንተደኣ ሓላፍነቱ ዘይገበረ ሓታቲ እዩ ማለት እዩ ካብ ካህን ኤሊ ንርኢ ኢና ደቁ ከመይ ዓይነት እንታይ ገብሩ ነይሮም ካህናት ከለዉ ደይ ናይ ካህናት ስራሕ ይሰርሑ ነይሮም ስለዚ ንሱ ከዓ ተቐፂዑ ማለት እዩ ከምኡውን ካልኦት ክንርኢና ከም ኣብነት ንደቅኻ ትቆፅዖም ከምኡውን ከምቲ ቤተክርስትያን ትእዝዘካ ጌርካ ተዕብዮም ደቅኻ እንተ ዘይሰምዑኻ ወይ ዘይሰዓቡኻ ግን ካብ ሓላፍነት ነፃ ኢኻ ማለት እዩ ተልመደን ወይ ከዓ ገና ኣብ ተመክሮ ትሑዝ ዝኾነ ከም ክርስቲያን መራሒ መጠን ዘለዎ ብስለት ኣገዳሲ እዩ ምክንያቱ ከይበቃዓ ከሎ እንተደኣ እቲኻዮሲ ናብ ትዕቢት ከምፃሉ ይኽእል እዩ ትዕቢት ተደኣ ኮይኑ ከዓኒ ከምቲ ልክዕ ናይ ከውድቐካ ይኽእል እዩ ማለት እዩ ብሓፂሩ ናብ ውድቀት ከስዕበሉ ይኽእል እዩ ማለት እዩ እቶም ገዛእቲ ኮይኖም ዘይተምሃሩ ተገዛእቲ ኮይኖም ዘይተምሃሩ ኣብ ትሕቲ መምሃራን ኮይኖም ብትሕትና ኮይኖም ዘይተምሃሮ ግን ንነዊሕ ከይፀንሑ ናብ ስልጣን ዝበፅሑ ውዒሎም ሓዲሮም ኣብ ትዕቢት እዮም ዝወድቁ ምክንያቱ በቲ ስርዓት ከይሓለፍካ እንተደኣ ኮንካ መፂኻ ብዙሕ ኣምነት ይወሃብ ግን ሓደ ሓደ ግዜ ብዓለማዊ ትምህርቲ እንተደኣ ንፉዓት ኮይኖም እሞ ላዕሊ ደረጃ እንዳሕር በፂሖም ኣብቲ ቤተክርስትያን ይመላለሱ እዮም ኢልካ ወይ ከዓ ብዝኾነ ይኹን ነገር ኢልካ እንተደኣ ኣብ ማዕርግ ሂብካዮም እዚኣቶም ክወድቁ ይኽእሉ እዮም ማለት እዩ ምክንያቱ በቲ ግቡእ ተገዛእነት ኮይኖም በብሓደ ደረጃ ስለ ዘይበፅሕዎ ክወድቁ ይኽእሉ እዮም ኩሎም ኣይኮኑን ግን እቲ ፈተነ ንዓኣቶም ክበዝሖም ይኽእል ማለት እዩ ኣብ መንጎ ክርስቲያናት ዘይኮነ ሰባት ኣብ መንጎ ክርስቲያናት ዘይኮነ ሰባት ፅቡቅ ስም ክህልዎ ይግባእ ምክንያቱ በታ ቤተክርስትያን ጥራሕ ደይኮነስ ዋላ ብካልእ እውን በታ ዘይኣመንቲ እውን ናይ ብሓቂ ፅቡቅ ስም ዘለዎ ክኸውን ይግብኦ ንእከይ ንበደል ብሕጋዊ መንገዲ ተጠቂምካ ምዝራብ ዋላ ሓደ ሰብ ክነቕፎ ወይ ሕማቅ ከዛረበሉ ብዘይክእለሉ መገዲ ባህርያትን ተግባራትን ምጓዓዝ እዚ ከዓ ማንም ሰብ ክወስሉ ዘይግብኦ ነገራት ክገብር ከም ዘይብሉ ማለት እዩ ልክዕ ከምኡ ንዲያቆናት ወይ ንበዓልቲ ቤት ዲያቆን ከዓኒ ከምኡ ይግብኦ ማለት እዩ ዲያቆናት ንገብራዊ ጉዳያት እታ ቤተክርስትያን የካይዱ ሓንቲ ወይ ዝበልክኹም ዋላ ዲያቆን እውን በዓል ሓዳር እንተደኣ ኮይኑ ብሓዳሩ ከመይ እዩ ዝኸይድ ዘሎ ኢሉ እዩ ዝፍተን ማለት እዩ ኣኽብሮት ብግብርን ባህርን ዝኸበረ ምክንያቱ እቲ ዲያቆን ኮይኑ እንተደኣ ንካህን ነቲ ልዕሊኡ ዘሎ ማዓርግ ዘለዎ እንተደኣ ደየኽብሮ ኮይኑ ወይ ከዓ ብድፍረት እንተደኣ ዝዛረብ ኮይኑ ንማንም ሰብ እዚ ኣይግብኦን እዩ ማለት እዩ ናብቲ ዝለዓለ ደረጃ ክበፅሕ ኣይክእልን እዩ ማለት እዩ ዓፃፊ ልሳን ዘይኮነ ወይ ከዓ ክልተ መልሓስ ዘይብሉ ሓንሳ ነቲ ሓደ ሰብ ከምዚ ይብል ነቲ ሓደ ሰብ ከዓ ከምቲ ይብል ንምትላል ዝኣክል ማለት እዩ ከምኡ ዘይኮነ ሰብ ድቁና ክወስድ ከሎ ምናልባት ኣብ ቤተክርስትያናት ትሪኢኹም እንተደኣ ኮንኩም ኣብ ቤተክርስትያናት እታ ቤተክርስትያን እያ ትምስክረሉ ዋላ እቲ መምህር
بقع إلو أنت قربو تام تخسان جن يدلو خيبلت أي وهابني دخون سب أنت دقا نزل سب زسي reservation على نويك أني أتصنحه وزبحال أنت دقا متيون يمرمروا معي سئلوا ما يهبوني معناته تابت خسيان كتمسروا للوا تابت خسيان مالت نحن كلاتنا مالتي تم أمرنا كلها كريستياناوي أمنت التقلت مستير إيو لك كم زخونة يكون حلافنت توم سبات بقعات كم زلوم كريو الله كتفتن علىك كفتن الله تلي كوين جن أود كت متان كي ودو كال أيكون إتا أقول قلت سبيتون كبرت از حلوت كتكون الله نوعو سبيتو خا ولا نكهن تكون ولا أباس تكون أبتجيزيتك أباس أمرعانيو anymore جن أبتجيزيت الزنبرو كبرت از حلوت كتكون الله حجي إذن كهنن نديقونن يوزم الكت مالتيو نخلوت بناي حصوت مقصاص زمبالي كلوا يقولون ديكونا زربات زارم ترى خويناسي صبق يكونن مالتي نتي كهندي ويتنا تدياقون ديسي كبرتو تقنصلو الله مالتي اولا ሁላትናውን كومو አይግባእኒ ንعኦም ጥራሕ ኣይኮንና ንብል ዘለና ንሕናውን ከምኡ ክንገብር ኣይግባእናኒ ሕማቅ ነገር ክንዛረብ ወይ ሕማቅ ነገር ክንገብር ኣይግባእናኒ ማለት እዩ ከመ ኣዘውቲርካ ወይ ንምስታይ ስጋዊ ልማዳት ከተማዕብል የብልክን ዝኾነ ይኹን ሕማቅ ዓመላሲ ክህልወካ ይብሉን ማለት እዩ ሓፂሩ ብኩሉ ነገራት እምንቲ ክትከውን ኣለዋ ብኩሉ ነገራት ናታ እቲ ትገብሮሲ እምንቲ ክትከውን ኣለዋ ኣብዚ ግዜና ዘለዎ ኣቦታት ኣብ ልዕሊ ደቆም ስልጣን ከም ዘለዎም ጌርካ ኣይረአን እዮም ምክንያቱ ኤሊን ሳሙኤልን ሕጂ ክንርኢ ንኽእል ኢና ማለት ኢና ኤሊ ዓንተወይ ነጊረኩም ነይረ እቶም ደቁ ኣይሰምዑን ሳሙኤል ግን ደቁ እውን ኣየኽበሩን ሕጊ ኣየኽበሩን ግን ሳሙኤል ብዓቕሙ እቲ ዝከኣሉ ገይሩ እዩ ይሓዝን ነይሩ ፀሎት እውን ይገብረሎም ነይሩ ማለት እዩ እቲ ዝግብኦ ገይሩ እዩ ሕጂ ንሱ ካብቲ ዕዳናታቶም ይድሕን ማለት እዩ ዝያዳ ከዓ ኣቦታትና ክወስኽላ እዮም ናይ ኤሊ ግን ዋላ ሓንቲ ይገበሮም ዋላ ሓንቲ ይበሎምን ስለዚ እቲ ዕዳናኡ መፂ ማለት እዩ እቲ ክሕተት ክእሉ ማለት እዩ ተሓታትነትን ሓላፍነትን ከስምዖም ይግባእ ገጽ ንገጽ ኣገልግሎት ቤተክርስትያን ትገብሮ ኣገልግሎት ምስታፍ ቤት ኣምላኽ እታ ኣምላኽ ዝነብረላ ቦታ እያ ንብላ ማለት እዩ እታ ቤተክርስትያን ዓንድን መሰረትን ሓቅን እያ ሕጂ ኩሉ ነገር እቲ ምስጢራት ዝካየድ ኣብ ቤተክርስትያን እዩ እታ ዓንዲ ከዓ ንሳ እያ እቲ መፅሓፍ ቅዱስ ከዓ ኣብ ቤተክርስትያን እዩ ቤተክርስትያን ይኸዓ ትርጉሞ ምክንያቱ ኩሉ ሓደ ዓይነት መፅሓፍ ቅዱስ እናተጠቀምና ካልኦት ሰባት ብድለያቶም ስለ ትርጉምዎ ዝተፈላለየ ሓሳባት ይመፅእ ማለት እዩ ዝተፈላለየ ነገራት ይመፅእ ማለት እዩ ስለዚ እታ ቤተክርስትያን ዓንዲ መሰረት እቲ ሓቂ ስለዝኾነት ሓቂ ከዓ ክርስቶስ እዩ ሓቂ ከዓ ኣብ ቤተክርስትያን እዩ ዘሎ ዋላት መፅሓፍ ቅዱስ እውን ኣብ ቤተክርስትያን እዩ ክትርጉም ዝግብኦ ኣይተንብቡ ኣብ ደገ ማለት ኣይኮነን ግን ባዕልና ክንትርጉሞ ኣይንኽእል ኢና ናይ ኣቦታት ዝተርጉሙልና ኣለዉ ካብኡ ጌርና ጥራሕ ኢና ንኸይድ ስጋ ዝለበሰ ክርስቶስ ኣብ ክርስቲያናዊ ስነ መለኮት እቲ መለኮታዊ ባህሪ ቅድሚ ሕጂ ዝነበረን ዘለኣለማዊ ቃል ኣምላኽ ኣብ ኣካል ክርስቶስ ኢየሱስ ሰብ ከም ዝኾነ የመልክት ማለት እዩ እታ ናይ መጨረሻ ደላ ፍቅዲ 16 ማለት እዩ ብሓቂ እቲ ምስጢር ኣምልኾ ዓብይ እዩ ንሱ እቲ ብስጋ እተገልፀ ብመንፈስ ጸደቀ ንመላእኽቲ ተራእየ ኣብ ኣሕዛብ ተሰብከ ኣብ ዓለም ተኣመነ ናብ ክብሪ ዓረገ እቲ መላእኽቲ ብምርኣይ ዝፈለጥዎ ኣሕዛብ ብስብከት እተመሃርዎ እዩ ኣብ ዓለም ይእመን ነበረ ብክብሪ ተቐበልዎ በቲ ኣብ ሰማይ ዘለዎ ተቐባልነት ብምእማን ነቲ ኣብ ምድሪ ዘለዎ ተቐባልነት መልሲ ተዋሂብዎ እዩ እዚኣ ከዓ ዝያዳ ኣብ ቀዳማይ ዮሃንስ ምዕራፍ 5 ካብ ፍቅዲ 6 እስካብ 7 ደላ ቁርብተይ ክትገልፀልና ትኽእል ንዓ ማለት እዩ እቲ ብማይን ብደምን ዝመፀ እዚ እዩ ማለት ኢየሱስ ክርስቶስ ብማይን ብደምን እምበር ብማይ ጥራሕ ኣይኮነን ዝመፀ እቲ መንፈስ እውን ሓቂ እዩ እሞ እቲ መንፈስ እዩ ዝምስክር ዘሎ እዚአን መስላ ኣብዚ መወከስታት ብዙሓት ኣሎ ግን ከም ፍቃድ እግዚአብሔር ጊዜ እንድሕር ረኺብና ድሓር ክንገብሮ ኢና ክብርን ምስጋናን እግዚአብሔር ኣምላኽና ይኩን ፅን ኢልኩም ስለ ዝሰማዕኩምና ኣብቲ ሰናይ ትገብርዎ ፀሎት እግዚአብሔር ፅን ኢሉ ይስማዕኩም ይቐኒል
آمين ቃል ሕይወት የስማዕና ሁሉ ንዝመሃረናን ዝገሰጸናን እግዚአብሔር አምላኽና ክብሪ ምስጋናና ይኹኖ ንሓውና መምህርቲ ኩሉ ድማ ስለቲ ገላፅን ሰፊሕን ብዙሕ ምድላዋት ዝተገብረሉን ትምህርቲ እግዚአብሔር አምላኽ ቃል ሕይወት ተስማዕልና ነቶም ሰማዕና ድማ ኣብ ልብና ሕድረልና እግዚአብሔር እምበኣር ከምቲ ልሙድ ከም ፍቓድ አምላኽ መዝሙር ካብ ማሕበር ክትዝምሩልና እዞም ደንጊኹም ድመጻኹም ድማ እንኳዕ ሰላም ኣተኹም ማማ መዓዛ ሓውና ዲያቆን ግርማይ እንኳዕ ሰላም ኣተኹም መምህርቲ እምኒት ኢትካ ሓፍ ኣቢልክ ኣለኺ ንመዝሙር እሺ ክትዝምርልና ድሓን ዲያቆን ድሓን ዲያቆን ይዘምረልና ስለዚ ዲያቆን ሓውና ድሒሩ ስለ ዝኣተወ ስለዘየንበበ ኣብቲ ንባብ ስለ ዘይርከበ መዝሙር ናብኡ ኢላ ፍቓድ ትህበካላ መምህርቲ እምኒት ዲያቆን ሓወይ ክብረት ሃበለይ ድሓን ነቲ እምኒት ሃብተይ ተቐኒየለይ ናባኸ ናባኽ በላ ብኣኸይ ናይ ዘሚረላ እንዴ ሕጂ ናባኽ በላ እግዚአብሔር ክብረለይ እሺ ቴንኪዩ ሓውና መምህርቲ እምኒት ናባኽያ ብዙሕ ግዜ ቀዳምነት ዳሃብኪ ኣገልጊልኪ ኢኹም እሞ ሕጂ ናባኽ ድሓን ፍቓድ ማሕበር እዩ الله يشفيكم فؤاد وسمعة من الجنة لعلبال كبر كبر يبلك بحكي سوري لعلبال كبر كبر يبلك بمنفس يملخك بحكيم بركخك لعلبال كبر كبر يبلك بمنفس يملخك بحكيم بركخك غيرو مويلة زي كوني لما تبتختيلي واشتيترتي اي زملخك ابوي اغرخاب دمياتيو كميلي موسى كبر سمكانت زي تسواعكو لبي بالشقلك لعلبال كبر كبر يبلكا بمنفس يملخكا بحكيم بركخلكا هواساتي بحبرك عوادي بتقهات تتري ليتي كيبلكو نسم كان تزمركو حيلي يدخ مننيو وشتي يتقبكانيو مديسو يسوس يبل ايكون اللون سغمبال لعلبال كبر كبر يبلكا بمنفس يملخكا بحكيم بركخلكا بملو لبي زغربو كل انت ناي زهبو لعلي خاسر عيلبون بفتوم وناي حاسبو مسقانا يكون صلوتي ጥበበይ ኮነ ድርሰተይ ተዘቕርቦ መስዋዕተይ ንዓኻዩ ኣምላኸይ ልዕል በል ክበር ክበር ይብለካ ብመንፈስ የምልኸካ ብሓቂ እምበርከኸልካ ልዕል በል ክበር ይብለካ بمنفس يملخك بحكي بركخلك سلام مزمور እግዚአብሔር ይክበር ይመስገን ስለስተሃበን ዕድል ይመስገን አገልግሎት ከበረ ዲያቆን ሓወይ አሜን
መምህር ትምኒት ዝማሬ መላእክት የስማዕልና ጣዕምቲ መዝሙር ልዕል በል ክበር ክበር ይብለካ ብመንፈስ የምልኸካ ብሓቂ ይንብርከኸልካ ንብል ኣዝማች ነዚ ኣብ ኣዝማች ድተጠቕሰኻ ብሰፊሑ ኣብ ታሕቲ ዝገልጽ ኣዝያ ደስ ትብል ናይ ኣምልኾ መዝሙር ክዝምረልና ጸኒሓ ደጊመ ዝማሬ መላእክት የስማዓልና ኣስተንትኖ ናባኹም ልዕል በል ክበር ክበር ይብለካ ብመንፈስ የምልኸካ ብሓቂ ይንብርከኸልካ ንሸሓፍትና ኣደልታ ዘፀአት ምዕራፍ 15 ፍቕዲ 2 ዘፀአት 15 ፍቕዲ 2 እግዚኣብሔር ሓይለይ እዩ ኣነ ከዓ ክዝምረሉ እየ ንሱ ምድሓነ ኮነ ንሱ ኣምላኸ ስለ ዝኾነ ከኽብሮ እየ ኣምላኽ ኣቦይ እሞ ልዕል ከብሎ እየ ኣሜን ቃል ሕይወት ተስምዓልና ኣሜን ዘፀአት 15 2 ካልኦት ክሳብ ተሓስቡ ኣነ ድማ ኣብ ወንጌል ዮሃንስ ምዕራፍ 4 ቁጥሪ 23ን 24ን ብሓደ እየን ዘለዋ ሓራይ መምህር ሳራ እዛ ጠቕሲ ምሰንበብኳ ናባኽያ ወንጌል ዮሃንስ ምዕራፍ 4 23 24 ኣምላኽ መንፈስ እዩ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም ኣቦ ከምዚ ዝበሉ ሰገድቲ ዝደሊ እሞ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግድሉ ሰዓት ክትመጽያ ንሳ ከዓ ሕጅያ ትብል ብሓቂ ይንብርከኸልካ ብመንፈስ የምልኸካ ስለ ትብልታ መዝሙር እየ መምህር ሳራ ናባኺ መዝሙረ ዳዊት ምዕራፍ 95 ቁፅሪ 6 ንኡ ፍግም ኢልና ንስገድ ኣብ ቅድሚ እግዚኣብሔር ፈጣሪና ንንበርከክ ንሱ ኣምላኽና እዩ ንሕና ድማ ህዝቢ መጓሰዩ ኢዱ ክበን ኣባጊና እሞ ሎሚ ድምፁ እያ ኣብኡ ይመስለኒ ይወድ ያ ቴንኪዩ ቃል ሕይወት ተስማዕልና መዝሙር ዳዊት መበል 95 ቁጥሪ 6 ሓራይ ንሓደ ክልተ ዓደል ክህብ እየ መምህር ትምኒት ክሳብ ዝሓስቡ እታ ግጥሚ ኣንብብልና ምሳኽ ብፅሑፍ ተላ ዳሰብሓናምን ተነስተንትን ኢልየ ነጥቢ ክትሕዙ ህዝበ ክርስቲያን ኣብ መንጎ ጠጠው ከተብልዋ ትኽእሉ ኢኹም ልዕል በል ክበር ክበር ይብለካ ብመንፈስ የምልኸካ ብሓቂ ይንብርከኸልካ ገይሮሞይ ለዘይኮነስ ልማድ ሰብ ተኸቲለ ውሽጠይ ተረቲዐ ዘምልኸካ ኣቦየ ፍቕርካ ኣብ ደመይ ኣትዩ ከመይ ሎሞ ስቕ ክብል ስምካ እንተዘይፀዋዕኩስ ልበይ ይብል ሸቐልቀል ህዋሳተይ ብሕብረት ኣዋሊደ ብትግሃት ቀትሪ ለይቲ ከይበልኩ ንስምካ እንተዘይፀዋዕኩ ሓይለይ ኣይደኽመንን እዩ ውሽጠይ ኣይጠግበካን እዩ መሊቱ ኢየሱስ ይብል ኣይኮነሉን ስቕ ምባል ብምሉእ ልበይ ዝቐርቦ ሁለንትናይ ዝህቦ ልዕሊኻ ዝሰርዖ የልቦን ብፍጹሙን ኣይሓስቦን ምስጋናይ ኮነ ጸሎተይ ጥበበይ ኮነ ድርሰተይ ትዘቕርቦ መስዋዕተይ ንዓኻዩ ኣምላኸይ እያ ትብል ያቁሓው ኣሜን በጣም ደስ ዝብል መዝሙር ቃል ሕይወት ተስማዕልና ኣሜን ዓለፋይ ከላ እሺ ስድራ ኣምላኽ ከምዛ ክንሰምዓት ፀናሕና ናይ ኣምልኾ ኩሉ ክብሪ ኩሉ ኣምልኾ ንጎይታ ንበይኑ ከም ዝግባእ ሰብ ገይሮሞ ኢለ ደይኮንኩ ከዓ ካብ ልበይ ስለ ዝተገብረለይ ስለ ፍቕርኻ
إيه دمسكنك زملخك ولا نسق قبل أنت بولكو واشتاقين سق قبل أكلني أرخاص لازم لا وعلات كاس لازم لا سلازم لا واشتيب عليو إيسوس دبل دم لخك دمسكنك ولا نسق قبل أكلني بقى يعتبر بتعم دست بله يكون حد راح فتنمو تمام ما زويلك رزناتي إيش ما رزنا مزمور داوود عسران تشعتن مزمور أسران شعتن قطر حدن قطر خلتن أتم ولود برفعات نእግዚአብሔር ሃቡ ንእግዚአብሔር ክብርን ሓይልን ሃብዎ ንእግዚአብሔር እቲ ንስሙ ዝግባእ ክብሪ ሃብዎ ንእግዚአብሔር ብገጽ ቅድስና ስገዱሉ آمين مزمور داوود 19 ካብ 1 ክሳብ 2 ኣነ ሓንቲ ደው ክብል ሓራይ ማማ ህይወት ብድሕሪ መምህር ሳራ ድሓን ሂወት ሃፍተይ ትበል እሞ ብድሕሪኡ ኣነ ድሓን ጃኣቲ ስለ ዘለኽ ማይ ሽግር የለን ቀፅል ቀዳማይ ቆሮንቶስ ምዕራፍ 6 ካብ ቁፅሪ 19 ብዋጋ ተዓዲግኩም ኢኹም እሞ ስጋኩም ቤት መቅደስ እቲ ኣባኻትኩም ዘሎ ካብ ኣምላኽ ተቐበልኩምዎ መንፈስ ቅዱስ ምዃኑ ናይ ርእስኹምን ከም ዘይኮንኩም ዶ ኣይትፈልጡን ኢኹም ስለዚ ብስጋኩም ንኣምላኽ ኣኽብርዎ ኣሜን ኣለዎ ተስማዓልና ቀዳመይቲ መልእክት ጳውሎስ ናብ ሰብ ቆሮንቶስ ምዕራፍ 6 19 እሺ ማማ ህይወት ሓድጉና ባኽያ እሺ ናቲካ ኢሳያስ ምዕራፍ 46 3-4 ክልቲአን ብሓንሳብ ሓደ ኮይነን ተፀቢላናኒ ኣቱም ቤት ያዕቆብ ኣቱም ዝተረፍኩም ቤት እስራኤል ኩልኻትኩም ካብ ክርሲ ጀሚርኩም ኣባይ እተፃዓንኩም ካብ ማህፀን ጀሚርኩም በኣይ እተፀርኩም ስምዑኒ ክሳዕ እርጋንኩምን ኣነ ክሳዕ ትሽይቡ ድማ ክፀረኩም ኣነ ገበርኩ ኣነ እውን ክድግፍ እየ ክፀውርን ከድሕንን እየ እና ኩሉ ግዜ ከምቲ ክስከመና ኢላ ትምኒት ሓልፍተይ ዝመዝመረታ እዚኣ ምስኣት ኮይና ኩሉሲ ንሱ ስጋዕቲ ካብቲ መጀመርታ ካብቲ ጥንሲ ጀሚሩ ኢሉ ክስታይ ይገብር ኣሎ እሞ ንሳ ምስኣት ትኸይድ ኮይና ተሰሚዓትኒ ተንኪ ኣለዎ ተስማዕልና ማማ ህይወት ትንቢት ኢሳይያስ ምዕራፍ 46 ካብ 3 ክሳብ 4 ቴንኪዩ ሓራይ እምበር ስድራ እግዚኣብሔር ካብ ዝቐፂልና ነዚ ናይ ሎሚ ዝነበረ ትምህርትና ናይ ሃዋርያ ቅዱስ ጳውሎስ መልእኽቲ ናብ ጢሞቴዎስ እታ ቀዳሚት መልእኽቱ ጢሞቴዎስ ወዱ ተማሃራዩ መገላግልቱ መዓይቱ ሓጋዚኡ ኣብ ወንጌል እዩ ጢሞቴዎስ ናብኡ ዝለኣኻ እታ ቀዳሚት መልእኽቲ ሳልሰይቲ ምዕራፍ ኢና ሎሚ ተማሂርና ከምዛ ዝሰማዕናዮ ከዓ ድበዝሕ ከዓ ብዛዕባ ኣገልገልቲ እያ ነይራ ኩላ ብዛዕባ ዲያቆናት ብዛዕባ ኤጲስቆጶሳት ብዛዕባ ተናንስቲ ኣብ መወዳእታ ከዓ ምስጢር ናይ እምነትና ክርስቶስ ናብዚ ምድሪ እዚ ብስጋ ሰብ ከም ተገልፀ ብመንፈስ ፀደቀ ብመላእክቲ ተራእየ ኣብ መንጎ ኣሕዛብ ተሰብከ ኣብ ዓለም ተኣምነ ብክብሪ ዓረገ ዝብል ናይ እምነትና ምስጢር ኢሉ ከዓ ዛዚምዋታ ፅሕፍቲ ስለዚ ኣዝዩ መሃርን ኣገዳስን ትምህርቲ ነይሩ ብዛዕባ ደስተንተናዮ ሓሳብኩም ከተካፍሉ ናባኹም ሕቶት ኣለኩም ደይበርሃልኩም እውን ሕቶ ክትሓቱ ተኽእሉ ኢኹም ግድነት ኣይኮነን ኣስተንትኖ ሕቶት ኣለና እውን ንሕተት ኣቦታትና ማእከልና ኣለዉ መምሃራና ክምልሱልና ቃለ ህይወት እስማዓልና ዲያቆን ሓወይ ኩልኩም ዝተዘመረ መዝሙር ከም ጥዕም ጨና እግዚኣብሔር ይቀበለና ኣብ መንገዲ ኮይነ እኳ ሰምዕ ነይረ ብዩቱብ ገዛይ ምስኣቶ ከዓ ከፊተ እያ እዚኣ ማለት እዩ እግዚኣብሔር ተመስገነ ይኹን ቃለ ህይወት እስማዓልና ሕቶይሲ ኣብቲኣ ናይ ንደቁ እቲ ኣገልጋሊ መን ይኸልካ ንሓግዘኒ ሞ ንደቁ ይጉህን እዩ ዝገርዎ
باردن እ- ኣይሰማዕኩን ሶሪ ንደቁ ክገንሖም ዘይከኣለ ሽም ኣብዛ ናይ ኤሊ ዲኹ ናይ ሳሙኤል እወ ናይ ሳሙኤል ሳሙኤል እወ ሕጂ ኣብኡስ ማለት ከም ምስንታ እንድያ ዋላ እንታይ ሲ ግን ዋላ ውሉድካ ይኹንስ እንተደኣ እቲ ናይ ቤት ኣምላኽ ሓላፍነት ከቢድ ስለ ዝኾነ ኩሉ ሻዕ ክትገስፆም ክትነግሮም ኣለካ ናይ ግድን ጥራይ ሚዒድካ ጥራይ ድዩ ስቕ ዝበሃል ሲ ወይስ እውን ኣምሪርካ ክትነግሮም ኣምሪርካ ከዓ ነታ ቤተክርስትያን ከዓ ከተፍልጣ ዋላ ውላደ ኢልካ ሲ ከተመኽንየሉ ከም ዘይብልካ እየ ተረዲአ እሞ ኣብዚ ኣላትኒ ሕቶ ካልእ ግን ቃለ ሂወት እስማዓልና ኣብቲ ናይ ምስትንታን ከዓ ሓደ ሓላፍነት ዝሓዘ ሰብሲ ብግቡእ ተፃርዩ ከም ዝሓልፍ እሞ ከቢድ ከዓ ብምዃኑ መጀመርያ ናይ ቤቱ ከመሓድር ክኽእል ከም ዘለዎ ቤትና እንተዳደ የመሓደርናስ ናይ ደገ ክነመሓድር ኣይንኽእል ኢና ኩሉ ነገር ብቤትካ ከም ዝጅመር ብገዛኻ ከም ዝጅመር ብነፍስኻ ከም ዝጅመር መጀመርያ ነፍስኻ ድሓር ቤትካ ካብኡኻ ኣብቲ ኣገልግሎት ከዓ ብግቡእ ክትመርሕ ከም ዘለካ እዚ ተረዲእ እዚኣ ዲያቆን ሓውያ መንገዲ እየ ኣኒል ተኸክል ቃል ሂወት ተስማዓልና ፅቡቅ ኣሰንቱናዩ ብጣዕሚ እታ ሕቶ ደሓን መምህር ሒዝዋ ስለ ዘሎ ከብረህልናዩ ብዛዕባታ ናይ ሳሙኤል እታ ዛንታ ወላ ካብ መፅሓፍ ቅዱስ ጥቕስ ኣቢሉ እንታይ እዮም ገይሮም እንታይ እዩ ዘይገንሖም ኣብዚኣ መፅኡ ከብረህልናዩ ቴንኪው ፅብቕቲ ሕቶ እያ ብዛዕባ እዛ ደስተንተንክያ ከዓ በቃ ኣዝያ ወሳኒት ነገር እያ ምክንያቱ እንታይ ትብል ዘይክል ሰሪዓ ቤቱ እፎይ ያስተሃምን ቤተ እግዚአብሔር እቲ ንቤቱ ብግቡእ ከም መሓድር ዘይክእል ከመይ ኢሉ ንቤት ኣምላኽ ከም መሓድር ይኽእል ስለዚ መጀመርታ ንነፍስኻ ብድሕሪኡ ንገዛኻ ብድሕሪኻ ንቤት ኣምላኽ ከምኡ ከዓ ንሃገር ማለት እዩ መራሒ ሃገር ኮንካ ንገዛኻ ብግቡእ ከተመሓድር ትኽእል ተኾንካ ንሃገር ከተመሓድር ኣይትኽእልን ኢኻ ማለት እዩ እና ብጣዕሚ ፅብቕቲ ኣስተንቱናይ ኣስተንቲንኪ ቃል ሂወት ተስማዓልና ኣሜን ኣሜን ብጣዕሚ ከዓ ዘስተንተንክዋ ናይዚ ሕጂ እግዚኣብሔር መወዳእቱ የፀብቐሉ ዶላር ትራምፕስ ውሉድ ሲ እቶም ብሕጂ ዝፈርዩ ሲ እንታይ ዓይነት ጀነሬሽን እዮም ከፍርዩ ዝኽእሉ እና እንተ ደኣ መሰረት ዘይፀብቐ ዓንዲ ክፅብቕ ኣይክእልኒ እሞ ደስ ኢላትኒ ውሳውን ክገልፃ ከሎ ዋላ እውን ተድልየና ከዓ ኣብ ሂወት ሕጂ ማለት እንታይ ዓይነት ውሉድ ኢና ከነፍሪ ንኣምላኽ ዝኾኑ ውሉድ ንሃገር ዝኾኑ ክትብላ ፀኒሕካ ንሃገርን ንኣምላኽን ዘይኮኑ ውሉድ ዋላ ሓንቲ ክንፈሪ ንኽእል ኢና ናብ ጥፍኣት ጥራሕ ኢና እሞ ካብ ቤትና ከም ዝጅመር ኣስተንቲነ ቴንኪዩ ዲያቆን ቃል ሂወት ተስማዓልና እሺ ሓንቲ ሕቶ ነይራትኒ ዲያቆን መሓሪ መምህር ተክሉ ከምህረና ከሎ ብዛዕባ ናይ መስተ ከኣልዩ ዴምስ ካር እዩ እምበረይ ይከኣልዩ ገለ ዝበሎስ ኣይተረዳእንን እሱ ግልፂ ክገብረለይ ከመይ ዓይነት ኣልኮሊክ ኦር ነን ኣልኮሊክ ከመይ እዩ እሱ ክገልፀለይ ደልየ ነይረ እሺ ሰሚዕዋ ኣሎ ክትምለስ እያ ተፅሕፋየ ዲያቆን ሓይ ሄሎ ኣቤት ኣነ ሉላይ ኣነ ካ ምስ ናታ ትኸይድ ሕቶ ከማን ኣይኮነትን ግን ሕጅስ መስተ ይፍቀድ እዩ ክንብሎም ብፍላይ ሕጂ ድሓን ንሕናስ ኣብ ዓቢና ክፉእን ሕማቕን ፈሊጥና ኢና መፂና ኣይስተን እዩ ስተይ ጣዕሚ ኣይጣዕምን ገለ ኢልናስ ክንሓልፎ ንኽእል ኢና እዚኦም ኣብ ዝተወሊዶም ዝዓበዩ ቆልዑ ሕጂ ከመይ ጌርና ንዓኣቶምስ መስተ ፍቀድ እዩ እንድሕር ኢልካዮ ሕጅስ እንድሕር እወ ፍቀድ እዩ ንሕካስ ክጥዕሞ እዩ ንኽወፆ እስቲ ሂወት ምስካርን ዘይምስካርን ንኽወፆ ኸኒ ማዕርኽ እንደይ ክፍተን ትቆልዓ ማለት እዩ ሕጂ ንኣብነስ ኣብ ዝሓለፈ 2 ሰሙን ጥምቀት ጌሽና ነርና ሕጂ
سامي كنت فلتو ودي كيدو مستمدي أقونات كابي متسخة كابي بتوسيان كابي متسجنا مسحتته بزح داس عيبالون كريئو خلو مالتي شعو دحرو ناس داس مسكادوهان ويسكي فودكا كل نجار يستثمرون حجي حتى قين وابي مرقيتاس ناس كان زي ستة يمهروا معلومش كساتي هم زي بلهم كاساتي هم زعابيو يخدوا له حج عزي اندحر أبي طعاني بستة اندحر الناسي قرب كمي كنقبرهم دعلنا دعمونا نقول كمي جرنا دع نأذيهم علنا أو أذكر بسكفت على إنه نعتبره لي شيك عليه وتسمع لنا حفتنا على لا ماما هيوت ناباقي أنا بزا قرب تكست هاي رات نبزا حج حوات حتى أزلواسي كمزي مستنتان يعني رات نتا تخلو زبلاسي بتعبي أقداسي تياتانا مستي يفكري جن جن مسكرا يفكرني زي أنا كستنتنا خلو خمي إزريعة ولا ندك خاوين كنت مهرم كلا خم جمر تاسي بتمستخت إزازي بالكان نسخة نفسخة بعد خخت إزازو خمزلكا تمهرون تقول عخون ولا نعناوين نفسخة حجين دحر أزكم غير كامي هير كايت سونت كاتي حنقول كاسي يا وين كنت عم تخلي خد دحر حنتقد داسي تخلي خا كم جمر تاسي اتي مستخ زكاي بلون معلوت خوين تردين يعني نسخ أخذت الزوز لك زخونا نجر هابيتسي كهلو كم زي بلو ولا بعين مستت راين رأيه هذا سب والفناي بون وين الله كيسوتو يخستاخ قبر زي كولو زخونا عينة والفسي يفك أديو تيقولوا بأملاخ هيبونا الله خنسوتي خنوا كل قريب والله جن نحنا بعلنا سوينتنا كنترول كنقبرو كنكل علنا إلى خستنتنا عند حسب كحتيتنا أمو نسانا تيزلاتن ريطب عبيو جن تاخل حاولنا خجل ساخلي مثلا اوكي ثانك يو ودي عليه وتسمع لنا ماما هيوت زعبا زاناي مسته داقاقا مسلت اللي على الله أما وداتا صبك يرام كوبر هنايم قدام من هذا أستنتنا تلو من تقنها في اوكي اوكي قرب جيزينا هابهم ما أستنتنا تلو جيزا لنا مشينا باهم يسر እግዚአብሔር أنا أب قزرة عسرت حمش تزرلا أنت أنت دمجي خوجنا خوجنا أبتا بيت عملة مالت نايتا حكي عندن مسألة زكونات محبر هي عملة كما كتقبر كم زقبعكا كتفلت فتو ألخو تبلا تمسرت أبتا أمنت مساعة ناس عندي زكونات أمنت أتنينا كنهزو كنفلطون كنصير كم زلنا مو قل أملاك حق زلنا كن كتفلت كون كبجبر ختو ألوسي كبيديو كم تنسب متن يخبدن معيو قل أملاك حق زلنا I think كابت قدمه الجيز نبرنايو يعني بأبيتا كريستيان زستو ألكو هجي እንዳተ መሃርና ንኸይድ ኣለና ኮይኑ ይስማዓኒ ግን ገሌና ድማ በቲ ባህልን በቲ ሃይማኖትን በቲ ፖለቲካ እንዳተሓዋወሰና ቁሩብ ገና ኣይበርሃልናን ንፅር ኣለና ግን ቃልሲኡ ኣይ ቲንክ ናብኡ ክትበፅሕ ናብቲ እምነትካ ጠንኪርካ ምሓዝ ከም ዘለካ ብግብሪ እውን ክተብሎ ከም ዘለካሲ ዋላ እንተፈለጥናዮ ክንምሃሮ ንውዕል ግን ጥዊልና ድማ ንርስኦ ኮይኑ
እግዚአብሔር ይሐግዘና በእምነት ከጽንዓና ሞት መገድ ቁኖ መገዱ ከሪ አሜን ቃል ያወ ተስማዕልና ኣብ ቁጥሪ 15 ያ ኣብታ ናይ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ ኣብታ ናይ ሓቂ ዓንድን መሰረትን ዝኾነት ቤተ ክርስቲያን ህያው ኣምላኽ ከመይ ጌርና ክንነብር ከመይ ኢልና ክንመላለስ ከመይ ኢልና ፀኒዕና ክንነብር ከም ዝግበአና ክንፈልጥ ግበአና እያታ መልእኽቲ ቴንኪው ቃል ያወ ተስማዕልና መምህር ሳራ ኣራይ ናባኹም እዩ ስድራ እግዚኣብሔር ኣራይ እምበኣር ግዜ ክንጥቀመላ ምእንቲ ሓውና መምህር ተኽሉ እታ መልሲ ክምልሰልና እዩ ብድሕሪኡ ክንሓስብ ንፅናሕ እሞ ደለና ኣስተንትኖ ክንቅፅል ኢና ናብ መምህር ተኽሉ ከብለኩም እዩ ኦኬ ሃራይ ዳቆን ቃለ ህይወት የስማዓልና እታ ኣብ ፍቅዲ 3 ደላኣ እታ ተብለና ደላ መስለኒ መስተሲ ይፍቀድ ኣይፍቀድን እዩ እንዳ ንጳጳሳት ንኤጲስቆጶሳት ኣይፍቀድን እዩ እንኳ እንተደይበለ ከም መጥዓም ገለ ይብሎ እዩ ሕጂ ኣብ ቀዳማይ ጢሞቴዎስ ምዕራፍ 5:23 እንታይ ኢሉ ድብሎ ሐዋርያ ጳውሎስ ማለት እዩ ነቲ ዝመላለሰካ ደሎ ሕማምሲ መታን ክሕሸካ ከም ፈውሲ ማለት እዩ መስተ ስተ ይብሎ ማይ ጥራሕ ኣይትስተ ይብሎ ማለት እዩ ንሓን ክንሪኣ ኢና ምዕራፍ 5 መታና ፀቢቕኩም ንዓኻትኩም ከዓ ኖት ክትኮነኩም 23 እንታይ ኣትባ ደጊም ስለ ከብድኻን ስለቲ ዝመላለሰካ ዘሎ ሕማምሲ ሒደት ወይኒ ደኣ እምበር ማይ ጥራሕ ኣይትስተ ሕጂ ንፈውሲ እውን ይስተ እዩ ስለዚ ከዓ it's not forbidden ምስካር ግን ኣይፍቀድን እዩ ምስካር ግን ኣይፍቀድን እዩ ብምንም ተኣምር የስ ኣቦታትና ሰትዩን እዮም ክሰቲ ይግባእ ድዩ ብፍላይ እንተ ደኣ ዝያዳ ከማን ከይድና ኣብቲ ቀኖና ናይ ቤተክርስትያን ማለት እዩ እንተ ደኣ ቅዱስ ቁርባን ዝወስድ ኮይኑ ሰብ ዝያዳ ኣቦና ክገልፅዋ እዮም ቀዳም ክትሰቲ የብልካን ማለት እዩ ቅዱስ ቁርባን ንሰንበት ስለ ዝወስድ ካልእ መዓልቲ ክትሰቲ ኣለካ ማለት ኣይኮነን ግን ክትጥዕሞ እንተ ደኣ ጥዒምካዮ ፆም እንተ ደኣ ኮይኑ ክትሰቲ የብልካን እዚ ግቡእ እዩ ረብዓን ዓርቢ እንተ ደኣ ንፀውም ኮይና ኣይፍቀድን እዩ ከማያ ሓጊ ኣብ ቲቶ ቀዳማይ ቲቶ ከዓ እንታይ ትብል ምዕራፍ 7 እያ ደላ 6-7 ብሓንሳእ እንደለዋ ኣብታ ናይ መጨረሻ እያ ደላ ኣብታ ናይ 7 ማለት እዩ ፈታዊ ርእሱ ዘይኮነ ዘይኩሪ ናይ መስተ ዘየድህብ ዘይዋቃዕ ርኩስ ረብሓ ዘይደሊ ሰብ ክኸውን ይግብኦ ከምዚ ኢሉ ከዓ ንኩላትና እዩ ንዓቶም ጥራሕ ኣይኮነን ንካህናት ጥራሕ ኣይኮነን I think እዚኣ ብርህት ጌራተ ይፍቀድ እዩ ንክትሰቲ ክልኩል ኣይኮነን ክሰክር ግን ኣይፍቀድን እዩ መግቢ ማለት እኮ እዩ መግቢ ምብላዕ ይፍቀድ እዩ እንድሕር ዝያዳ በልዕካ ካብ ዓቕምካ ንላዕሊ ግን it's gluttony ሓጢኣት እዩ እዚኣ ከዓ ልክዕ ከምኣ እያ መስተ ይፍቀድ እዩ ብዓቐኑ ከይሰኸርካ ከስሕተካ ካብ ደይክእል መጠን ከም ዓቕምካ ማለት እዩ ሓንቲ ትኽእል ተኾንካ ሓንቲ ትፃወራ በቃ ካብኡ ንላዕሊ ግን ዋላ ከም በዛ ዓዲ ንሕሪና ባዝ ዝብሎ ቁሩብተይ እንተ ኣርሲና ኣቢልካ እውን እሱ እውን ጌጋ ምዃኑ እዩ ዝብል ኣይ ሆፕ ክሊር ኮይና ትኸውን ምናልባት ዝያዳ ክትበርሕ እንድሕልኩም ግን ኣቦና ኣለዉ ኣባ ቀሺ ኣለዎ ኣብዚ ዝያዳ ከብሩለ እዮም እተን ጥቕስታት ግን ሓዝወን ቀዳማይ ጢሞቴዎስ ምዕራፍ 5 ፍቅዲ 13 ቲቶ ፍቅዲ 1:7 እዚአን ክልቲአን ንዓአን ዝገልፃ ማለት እዩ ይፍቀድ እዩ
مسكار جنا يفكرني ناو تدهب كتكون يبلكن ولا فتي عن طريق نقص خلنا ون تمستن ترأستي خان ترأس غير كاسي ناب خالق ناب سجاوي هرفاني توكاموني أركان زوات خاء بويكو اتي منفساوي هو زي كون زمر حكاسي اتي مستئز مر حكا مالتي و نو أبغى أشيل خم زيارة حول واحد بس خينا مخرون الله ما نعم قرفنا وي هم تشخص هراي كما يمسيهم كبرن مسكانا أملاخ يكون حاولنا ديكون كموين ممهر ملي سمع يوم اتي زي مستاي تمراتن زبلتن ايو جن نزستي دما حاتيات قرو حق فريسو كنبل دما اي نخلن انا كيستخا اي سكرني اندحر نفسها تقاصاصر زي تخل اندحر كونكا مخنياتو دحر سخران زي عينها تري دحر سخران زي قبعكا تزارب دحر سخران دما اب زيد ليكا بوتا تركب انت دا اخونكا زي قريسو زي مستاي ايو نو فرقانو زوصي بمنتا انت دايلنا بمستايو يافيتن سيمن دقو ابو عرقانو وصي خلو بعينهم عرقان ابو كيري عرقان ابوهم كيريو قصم انخولو شفينهم دما نبوهم كم زدقسوا كم دما كم زسحقو بز دما كم زترغمئيو زنغرنا جن اب لوط انتر يون سودومن غمران نديدن مناشر سيتلوطون ندحريت ايتو طمتو تباهيلو ناب سودوم غص امس طمطت حولتي چو كوينا خم ترفتي نغرنا اتندقو كلتا غنا انتا انيلن حجي زأتونا يبلنان امو انتايلن مخيرا نبونا وين نستيمو نحنا دما مسؤو ندقس إلى دما مسبوئن نبوئن أسكيرا هالواتو أطفئن دما كابوبوئن كوالدا السون كابدوكو كوالد إذا كلت أنكي انتا إن دحريلنا مستا زمصو يو أما أبيت كريستياننا بيت كريستيان توهدو عبس أقم كويننا زلون زيو أبعدنا ندحر كيدكا بملاليخ ببرلة مفاقة الله أبزخريخون أبتسكاريخون بمن اتم أقلقلتي اتم كهنات اتم دياقونات أما اتي زي مستاي اتزبالت ايو اتزي مسكارجن حتياتي لوي تقصى بالوانيرو حونا ممهر اب جزيت صومجن اب مصحف تنبيت دانيال معرف 10 تدارينا كاب قصري 3 جميرو اذن 3 صومن انتايلو سجا اب افاي ايتخن ويني ايشتخن زيتون ايتلخخن الى مالتي حجي صومن انت دارينايو غودلو يزخون دلو دارغا اب غزي صومسي صبا زين ستي اللونا وسكن ستقنا بزحتينا كالق مستن ستقنا بزحتينا حجي لك مسا
ስጋ ኣብ ኣፈያ የእትኹን ወይኒ ድማ ኣይሰትኹን ስለ ዝበለ ኣብ ግዜ ጾም ድማ ክንሰቲ ከም ዘይብልና እዩ። ምክንያቱ እታ ጾም ክሰርዑ ከለዉ ኣቦታትና ብቐነናስ ካብ በረኻ ወይ ካብ ጎቦም ጮም ኣይኮኑን። እቲ መሰረቶም ምንጩ ካብ መፅሓፍ ቅዱስ እዩ እሞ እቲ ዘይምስታይ እቲ ዝበለፀ እዩ። ዓቕምኻ ሰቲኻ ከም መርወይ ወይ ድማ ምስ መግቢ ክትበልዕ ከለኻ ሕማቕ ዘየዛርበካ ዘይ ዓይንኻ ዘየሪአካ ነብስኻ ዘይጎድኣካ ከምቲ ንፈውሲ ኢልካ እውን ማይ ጥራሓይ ትስተ ዝበሎ ብከምዚ ክሰቲ ትኽእል ኢኻ። ክሳብ ትሰክር ግን እንታይ እዩ ግደፍ መስተሲ ከምቲ ሓውና ዝበሎ ልዕሊ ዓቕምኻ በሊዕኻ ንላዕሊ ምባል እውን ንባዕሉ እንታይ እዩ እዚ እውን ፍርዲ እዩ ማለት እዩ እሞ ቀኒልና ተመሊሳ ክትከውን ድማ ተስፋ ንገብር ማለት እዩ። ደገፍኩም ኣይፈለየና። አሜን። ቃለ ሕይወት ተስማዕልና መምህር ተክሉን ኣቦና ብመልኣከ ሰላምን መምህር ሳራ ናይ ሕጂ ዶ ትኸውን ናይ ዓንተ ወያ እዛ ኢድ ሓፍ ኢላ ደላ እንድሕር ዝኾነ ሓሳብ ኣለክን ኣባኺ ናይ ዓንተ ወያ ሶሪ يلا مامر ናይ ዓንተ ወያ ናይ ትምቸ ኣራይ 15 ደቂቕ ኣለዋና ነስተንትን ካብዚ ናይ ሎሚ ትምህርቲ ኣራይ ኣነ ኣስተንትኖላትኒ ኣብታ ቁጥሪ 16 ኣብታ መወዳእታ ጥቕሲ ናይዛ ምዕራፍና ማለት እዩ ኣብ ኣኹላትና ንርኣያ እሞ እንታይ ትብል ኣላ ብሓቂ እቲ ምስጢር ኣምልኾ ዓብዪ እዩ ንሱ እቲ ብስጋ ሰብ እተገልጸ ብመንፈስ ጸደቐ ንመላእኽቲ ተረኣየ ኣብ ኣሕዛብ ተሰብከ ኣብ ዓለም ተኣምነ ናብ ክብሪ ዓረገ እንድያ ትብል ብፍሉይ ከስተንትና ደልኹነ እታ ንመላእኽቲ ተረኣየ ትብል ንመላእኽቲ ተረኣየ ኣብዚኣ ኩላትና ከነስተውዕለላ መላእኽቲ ካብታ ዝተፈጠሩላ ጊዜ ጀሚሮም ንኣምላኽ ኣይረኣይዎን ነይሮም ምክንያቱ ንኣምላኽ ብግርምኡ ብሓይሉ ብመለኮቱ ክሪኦ ዝኽእል ፍጡር የልቦን ከምቲ ኣብ ትንቢት ኢሳይያስ ምዕራፍ 6 ዘሎ እቶም ሱራፌል በቲ ክልተ ክንፎም ይነፍሩ በቲ ክልተ ክንፎም ገጾም ይኸድኑ በቲ ክልተ ክንፎም ድማ ንእጋሮም ይኸድኑ ኣብቲ መንበር ኣምላኽ ቀሪቦም ቅዱስ ቅዱስ እናበሉ ክሰግድሉ ከለዉ ኸማን በቲ ግሩም ዝኾነ ኣኽናፎም ገጾም ሸፊኖም እዮም ተደፊኦም ድሰግድሉ ስለዚ መላእኽቲ ኮኑ ሱራፌልን ኪሩቤልን ንፈጣሪ ንኣምላኽ ሪኦሞ ኣይፈልጡን እዮም መዓስ እዮም ሪኦሞ ኣብ መብልዕ ማል ምስ ተወልደ እቶም መላእኽቲ መፂኦም ሽዑ ንመጀመርታ ጊዜ እዩ እግዚአብሔር ኣምላኽ ብስጋ ካብ ቅድስት ድንግል ማርያም ምስ ተወልደ ኣምላኽ ብስጋ ምስ ተገልጸ ሽዑ እዮም ሪኦሞ ኣዝዮም እዮም ተሓጒሶም ክብርን እግዚአብሔር ኣብ ሰማያት ሰላም ድማ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት ይኹን ኢሎም ምስቶም መላእኽቲ ሽዑ ኣመስጊኖም ንመጀመርታ ጊዜ መላእኽቲ ካብ ድፍጠሩ ወልድ ብስጋ ምስ ተገለጸ ንእግዚአብሔር ሪኦሞ ማለት እዩ ስለዚ እዛ ንመላእኽቲ ተረኣየ ትብል ኣብቲ ምስጢር ኣምልኾ ዘርዚርዋ ማለት እዩ ብስጋ ሰብ ምግላጹ ብመንፈስ ጸደቕ ኢሉ ኣብ መንጎ ኣሕዛብ ተሰቢኹ ኣብ ዓለም ተኣሚኑ ብክብሪ ከዓ ዓሪጉ ምስኡሲ ነቲ መላእኽቲ ከም ዝረኣይዎ ከዓ ከም ዓቢ ምስጢር ናይ ኣምልኾ ገይሩ ጠቂስዋ ኣሎ እሞ ብርግጽ ከዓ ኣዝዩ ዓብዩ ምውላድ ናይ ክርስቶስ ንዓና ጥራይ ደይኮነ ብርግጽ እቲ ድሕነት ንደቂ ሰባት ጥራይ ንመላእኽቲ ኢሉ ኣይተወልደን ንመላእኽቲ ኢሉ ኣይተሰቕለን ኣይሞተን ኣይተንስአን
ድሕነት ንደቂ ሰባት ንዘረ ኣዳም ጥራይ ድምልከት ግን ንዓና ንምድሓን ኣብ ድመፀሉ መላእኽቲ ከዓ ክርእይዎ በቂዖም ማለት እዩ ንመላእኽቲ ከዓ ተረእየ እዚኣ ኣዝየ ስለ ደስ ድበለት እኒአ ካልእ ንኣፍልጦና እንከላይ ክትኮነና ድበልክዋ እየ ሓንቲ ወይ መምሪ ጠቕሶ ነይሩ ኤጲስቆጶስ ወይ ጳጳስ ወይ መነኮስ እንታይ ሕጊ ኣሎ ኣብ ስርዓት ቤተ ክርስቲያንና እንድሕሪ ሞይቱ ዝኾነ ይኹን ንሱ ዝውንኖ ዝነበረ ነገር ነታ ቤተ ክርስቲያኑ ወይ ከዓ ነታ ገዳሙ እዩ ዝወሃብ እንተኾነ ናተይ ዝብሎ ነገር ዝኾነ ነገር ክህልዋ ኣይግባእን እዩ ጳጳስ ንብረቱ ንብረት ቤተ ክርስቲያን እዩ ገንዘቡ ገንዘብ ቤተ ክርስቲያን እዩ ምስ ሞተ ወላው እንታ መፅሓፉ ወላቱ ኩሉ መፅሓፍቲ ቤተ ክርስቲያኑ ወላታ ዳዊት ድያ ውዳሴ ማርያም ድፅልያ ድያ እሳ ነቲ ገዳም እያ ትወሃብ ወዲ ሓፍተይ ደቂ ሓፍተይ ጓለኮይ ጋሎሞይ ኢልካ እተውርሶ ነገር ይኹን ቅርሺ እትህቦ ነገር የለን ሲጀመር ከተጥሪ ክትውንንውን ኣይፍቀደካኒ ቤተ ክርስቲያን ተንብረካ ቤተ ክርስቲያን ተቕልበካ ቤተ ክርስቲያን ወፃኢታትካ ትገብረልካ ብሂወት ክሳብ ዘለካ ከምታ ክትምንኩስ ከለካ ተገኒስካ ትምንኩስ ክትመውት ከለካ ከዓ ከምኣያ ማለት እዩ ንምንታይ ኣብ ሶሻል ሚድያ ኣብ ዝቕርብ እዋን ብዙሕ ነገር ተራእዩን ዜሩን ስለ ዝነበረ ሓደ ናይ ኢትዮጵያ ጳጳስ እዮም ብሂወት ከለዉ እንታይ ድበሃል ከም ተማባፂዖም ምስ ሞትኩ ድፍፀም ኢሎም ኣብ ከምዚ ደሎ ገዛ ንክስቶ ኣብ ከምዚ ደሎ ገዛ ንክስቶ ክንድዚ ሚልዮን ንክስቶ እና ስለዚ ሕጊ ቤተ ክርስቲያን ኣይኮነን ንኩላትና ክንፈልጣ ስለ ዝደለኹ እየ ኣብዚ ስርዓት ናይ ኤጲስቆጶስ ክንመሃር ስለ ደበልኩ እየ ፅኒልኩም ስለ ሰማዓኩምኒ ቃል ህይወት ተስማዓለ ኣሜን ቃል ህይወት የስማዓል ኣሜን እታ ናይ ኤሊን ናይ ሳሙኤልን ከዓ ክምልሰልናዩ መምህር ተኽሉ ከብርሃዩ እታ ሓሳብ ግን ተደተጋጊ እንታይ እያ ሳሙኤል ንደቁ መኺሮም ምዒድዎም ገሲፅዎም እዩ ንሶም እዮም ካብቲ ምኽሪ ኣቦኦም ወፂኦም ናብ ስስዐ ኣቢሎም ከይዶም መማለዲ ይቕበሉ ነይሮም ፍርዲ የቕኑኑ ነይሮም እቲ ህዝቢ ክሳብ ኣማሪሩ መፂኡ ናብ ሳሙኤል ደቂኻ ከምዚ ይገብሩ ኣለዉ ክሳብ ዝብሎም ማለት እዩ ሕጂ እሱ ከም ኣገልጋሊ ኣምላኽ ግቡኡ ገይሩ እዩ ንደቁ መኺሩን ቀፂዑን ከምታ ቤተ ክርስቲያን ትእዝዝ ገይሩ እዩ ደቂ ደዕቢ ነይሩ እሶም ግን ኣይተኣዘዝዎን ናይ ካህን ኤሊ ግን ኢለና ማለት እዩ ደቁ ሕማቕ እናገበሩ ስቕ ኢሉ ይሪኦም ነይሩ ብኸመይ ክፉእ ኣማውታ ከም ድሞቱን እሱን ብኾፉ መርዲ ናይ ደቁ ምስ ሰምዐ ኣብታ ዝነበራ ወዲቑ ከም ዝሞተን መፅሓፍ ቅዱስ ነግረና ንዝያዳ መብረ ከዓ መምህር ተኽሉ ከብርሃልና منهم تبث يالله نساء من البات أبزي أسي تنتق ستات كتريون متان الرأيكم الواري الرأي خالد أوكي زي أني تنتق سمالتي تقدمتي قدامي ساميل معرف كلت كافق لي أسران شعتني لله نتي أم محضري قرب نزق أنا يدك إلي مالتي أنا محضري قرب زاززكم مسواتي حرود مسواتن بالعن دك سلمنتاي دقا سلمنتاي هم اترقصوا زلهم كاب كله اتي مسواتي هزبي إسرائيل ببلوصو بلعكم ما انتي كتسبحو كما يلكا كاب نعاي ندقخا أخبركا مهناتو ندقو سلازيك اندار ايام كله سق سلازبالا مالتي كم تادي أكون كبلات سنهاي أنا تاتقصت راح أكون سخالكم إلي قدامي ساميل معرف كلته فقدان سران شعتن مالتي كاناي ساميل انتحر أرئينا يقلنا يدقو بتي زقبرو زنبرنسو أسعبون يتبل كونا دما ساميل مس أرقا ندقو أب إسرائيل فرد تقبرهم سمئتي بخري ودو يؤل سمئتي قال أيكا أبيل نبره أب أرشبع فرد تنبرو اتهم دقو قنا بمقدو أيكودون نفس السعادة أدهابو من مالدي تقبلهم دما فردي يقولون نبرو إذي كون كله جن ساميل كم زقوحاي ناي إلي جن ولا حنتي بلناني كم دقات عام قال زبل يراهون أنا جن كم زقوحاي تقولت كأخم زقبرو لهم كم زنبرة أتملكت مالتي كالة صحف ولا حنت درا أخوي بالليل
ምናልባት ኣባ ቀሺ ወይ ዲያቆን ክትምልኡለይ እንተደኣኺልኩም ኣብኣ ግን ንሱ ከም ድጓሃየ ንክልቲኦም ግን ብዝተፈላለየ ዓይነት ከም ዝረኣዮም ኢና ንምልከት ማለት እዩ ኣይሆፕ በሪሃትኩም ያ ንፅርትያ ሓፍትና ሉላ ኣብታ ናይ ዓንቲ ወይ ዝበልክያ እወ ነቶም ቆልዑ መስተ ከምደይ ስተ ተነገርናዮም ማለት ከምዚ ሓጢኣት ይክልኩል እዩ ንብሎም እኳ ትከብድ እንድያ ምክንያቱ እቶም ዓበይቲ ክንጥዕም ክርዩና እንድዮም እታ ትክክል ክትነግሮ ፅብቅትያ ከምታ ማማ ሂወት ድበለታ ዓንተ ወይ ጉድኣቱ ግን የዕሪና ከነረድኦም ከም ዘለና ካብ ምስታዩስ ደይ ምስታይ ይሓይሽ ኢሎም ከም ዝገድፍዎ ክንገብር ጥቅስታት ኣሎ ኣይ ዊል ቴክስት ዩ ተኽኢለ ከውፀን ዝፀናሕኩ ብዙሓት ጥቅስታት ኣለዋ እንድሕር ንዖም ቢብኩልስ በቃ ደይ ምስታይ ይሓይሽ ኢሉ በዓል እውን ክውስን ክእል እዩ ስለዚ ብዝተኻእለ መጠን እታ ትክክል ንነግሮም ሓጢኣት ይኽንብሎም የብልና ግን ኣዝዩ ጎዳኡ ምዃኑ ካብ መገዶም ከም ዘተሓናቅፎም ካብ ብዙሕ ነገር ከም ደሰናክሎም ወልፊ ገይሩ እውን ናብ ደገ ከም ድድርብየካ ኣዝዩ ሕማቅ ምዃኑ ግን ክምከሩ ፅቡቅ እዩ Yeah. እሺ ኣቦና ተወሳኺዮም ከብሩህ ላይ ፀኒሖም እዚ ክብሎ ፀናሕኩስ ናይ ሎጥ ናይ ኖህ ኣምፂኦም ግዜ እንተሃሊና ያ 15 ደቂቃ ኣለዋና ሓውና ዲያቆን ግርማይ ዕድል ክበካ እተን ጥቅስታት ከፅሕፈኩም እሞ ኣብ ገዛ ነንብባ እተን ጥቅስታት ኣዳልየ እንደለኹ ኣብ ገዛ ከነንብበን ወንጌል ሉቃስ ምዕራፍ 21 ካብ 34 ክሳብ 35 ወንጌል ሉቃስ 21 ካብ 34 ክሳብ 35 ገላትያ 5:11 ገላትያ 5:11 ገላትያ 5:11 እዚኣ ጭራሽ ስኽራን መንግስቲ ኣምላኽ ከም ዘይእትያ ትነግር ኦሪት ዘፍጥረት ምዕራፍ 9 ካብ 20 ክሳብ 24 ከዓ ኦሪት ዘፍጥረት ምዕራፍ 9 ካብ 20 ክሳብ 24 ናይ ኖህ ኣለና ትንቢት ዳንኤል ምዕራፍ 5 ቁፅሪ 1 ከዓ ትንቢት ዳንኤል ምዕራፍ 5 ካብ 1 ክሳብ 4 እዚኣ ከዓ ናይ ቤልሳጭር ምስ ሰተየ ዝገበሮ ኣዝዩ ዓብይ ጌጋ ተጠቂስልና ኣሎ ኦሪት ዘፍጥረት ምዕራፍ 19 ከዓ ኦሪት ዘፍጥረት ምዕራፍ 19 ካብ 31 ክሳብ 36 ድማ ናይ ሎጥ ታሪክ ኣለና ኣብ መፅሓፍ ምሳሌ 10 ቁፅሪ 1 ምዕራፍ 10 ቁፅሪ 1 መፅሓፍ ምሳሌ ኣለና ተወሳኺ ኣብ መፅሓፍ ምሳሌ 23 ቁፅሪ 29 ስለዚ ጠንቂ ናይ መስተ which is ደይ ምስታይ ይሓይሽ ኢልና ክንመክሮምን ከነረድኦምን እዚአን ኩለን ጥቅስታት ነንብበሎም ሓውና ዲያቆን ግርማይ ናባኻ የሬታ ዲያቆን ሓው ቅድሚ ምስታካ ተኻልአይቲ ኦሪት ዘፍጥረት ምዕራፍ ኣባን ብገመለ ተኻልአይቲ ሓውና ዲያቆን ግርማይ ኢድካ ሓፍ ኣቢልካ ኣለካ መስለኒ ናባኻ እዩ እሺ ኣይሰምዓናን ይደለ ናና ይሰምዓካ ኣለኹ ዲያቆን ሓወል መምርትውን ተሓይታትካ እሞ ከለኹ ንዓ ክትባ ኢለ ፅበካ ጠኒ እሺ ትስማዕ ኣለኹምሽ እዋ ሰምዓካ ኣለኹ ናተይ በዚ ከዓ ፅናሕኩ እንዴ ክዛረቡ ከለዉ ቦታት በዛ ዓፅዋያ ኣይሰምዓካ ናይ መምህርቲ ምኒት ሓይታትካ ሓይታ ነራ ሕቶ እሞ ንዓ ክትምልሰላ ኢለ ሰቕ ኢለ ፀኒሐ ኦኬ ኣይሰምዓኳን ሶሪ በዚ ናተይ ሙይት ፀኒሓ ኢኮ ዳገበረና ክልቴና ኣብዚ ቤተክርስትያን ስለ ዘለና ሲ ዳት ድምፂ ዳተረባበሽ እሺ እንታይ ነራ ተሕቶ እታ ካልአይቲ ኦሪት ዘፍጥረት ዝበልካያ እታ ምዕራፋን ጥቕሳን ክደግመለይ ተኻልአይቲ እንታይ ግዜ ካብ ኦሪት ዘፍጥረት ተኻልአይቲ እሺ ኦሪት ዘፍጥረት
ምዕራፍ 19 ቁፅሪ 31 ቴንክ ዩ አገልግሎት ከባድ ምክንያቱ ሎጥ ክልተ ደቂአን ካብ ኣቦአን ጠኒሰን ብሰንኪ መስተ ማለት እዩ ሎጥ ንክልተ ደቁ ካብ ክልቲአን ደቁ ወሊዱ ማለት እዩ እሺ ሓውና ደቆም ሓወያ በኣ ከለኻ መምህር ዓንቶ ሚስ ጌረያ መምህር ይቡና ነይሩ እንታሽ ናይ ቲቶስ ነዋ ቁፅሪ ፅሓፍ ኮንን ዝክርን ኣለ ፅሒፍካ እንዲኻ ምዕራፍ 1 ቁፅሪ 7 ቴንክ ዩ ዩ ዌልካም እሺ እግዚአብሔር ይመስገን ሁሉም ነቦና ይካውና ወንድ ያቀን ሐወይነ ደሃብናን ሓጥናን እግዚአብሔር አምላክ ጸጋ ይብዝሕ ማዕኹም ዝሃበና እግዚአብሔር አምላክ ይመስገን አሁን አይነ በረከት ሆነኒ ገለ ካብቲ ምዕራፍ 3 ኮይኑ ካብ 4 ዘሎ ወይውን ካብ 3 ክሳብ 6 ተቐንደ ዘስተንተንኳ ምክንያቱ ነታ ቤት ከስተናብራ ካብ ዘይክእል ግና ነታ ማሕበር አምላክ ዳ ከመይ ገይሩ ከዓልያ ይኾነሉ ስለዚ ቤት ጽቡቅ ገይሩ ዘስተናብርን ብኩሉ ምርዛን እዙት ውሉድ ዘለዎም ይኹኑ እናበለ ድሓር ተነፊሑ ናብ ፍርዲ ዲያብሎስ ምእንቲ ከይወድቕ ሓድሽ ተኽሊ ኣይኹን ይብለና እግዚአብሔር ዘለና ግዜ ወይ ዘለና ዘመን ተሪና እግዚአብሔር ቅረኸብለልና ንኣምልኸለን እንዳለሞ ምክንያቱ ሓድሽ ትካላት ኢና ዳርጋ ኮይና ምክንያቱ እቲ እምነትና ሓደ ይፀናሕና ንፀናሕና ነቶም ንዓመታት ዘገልግሉ ዝነበሩ ቦታ ንሳላሳታት ንዕስራታት ዓመታት ዘገልገልዎ ንዕኦም እንታይ ይብሉ ሓድሽ ክርስቲያን ሲ ጳጳስ ዝኾነ ኮይኑ ስምዖ ዝብል ምስላ ይጋገለሎ ንምንታይ እዚ ሎሚ ነቶም ኣቦታት ንዕስራታት ዓመታት ዘገልገልዎ ንዕኦም ኣምላኽ ከም ዘይፈልጡ ንስኻ ከም ትፈልጥ ሓንቲ ምዕራፍ ኣንቢብና ንዓና ብህይወትና ነቦታት ዘይኮነ ዝውን ወይ እውን ሓደ ናገልጋል ናይ ቤተክርስትያን ጥራሕ ዘይኮነ ንሕና እውን ሓንቲ ሓደ መጽሓፍ ዘንበብና ዘይኮነ እቶም ብዙሕ ግዜ ዘመርምሩ ኣቦታት እንታይ ኢላ ዝብል እዚ ከምዚ ኢልና ክንድን ሓትት ንሕና ተረድቲ ንኸውን ኣለና ንምንታይ ንሕና ፈላጣት ኮይና ንሶም ከዓ ከም ዘይፈልጡ ኢልና ኢና ኣብዚ ግዜ ዘለና ምክንያቱ ተነፊሕና ሓንቲ ጥቕሲ ስለ ዝሓዝና ኢና እሞ እዚ ከነስተንትን ወይ ነዚ እውነት እዚ ኩሉ ነገራት ከም ሓደ ሓደ ንምስሓቅ ወይ ንምምሃር ትኾነና ሓደ ግዜ ወይ ናይ ቦታት ብዛዕባ ዛዝያ ዘላውን ሓደ ገልጋል ቤተክርስትያን ይበሃል ማለት እቲ ክንኮነ ዝግባአና መራሒ ካብ ጎይታና መድሓና ኢየሱስ መራሕና ኩሉና ህይወትና እንተኮይኑ ከዓኒ ንሱ ከምታ ዝኸዳ ኢና ንሕና እውን ክንመላለስ ዝግባአና እቶም ኣቦታትና ካህናት ይኹኑ ዋላ ኩሉ ነገራት እጂ ሓደ ግዜ ይሰብኽ ነይሩ ይበሃል እንዳሰበኸ ከሎ እታ ሰበይትካ ቃል ኣምላኽ ትሰምዕ ነይራ ክልተ ዘለኩም ሓደ ሃቡ ንዘይብሎም ኣማቆሉ እንዳበሉ ይሰብኩ ነይሮም ሰማዑ ዝነበሩ ኣቦዴር መምህር ብዘየገድስ ኣብ መወዳእታ ሰበይቲ ከይዳ ንገዛ ነታ ቃል እግዚኣብሔር ነዚኣ ሰሚዓታ ኣብ ልባ ስለ ዝሓደረለካ እግዚኣብሔር መስገን ሓደ ከዓኒ እግዚኣብሔር ሃብኩም እንዳበለ ክልምን መፂዋ ጋብ ነፀሎ ኣዝያ ኣረጊት ከም ዝነበረት ድሓር ዋ ኢላ ኣብዚኣ ኣላ ካልኣይት ጋፍ ኢላ ጅንን ኣቢላ ሰይዳቶ ድሓር እቲ መፂ ሰብኣይ ክወፅእ ምስ ደለየ እሞ ሃብ እስከ ነፀላ ሃብ ጋቤ ምሰላ ውይ ዘየለለ ናበይ ወሲድካ ኢለ ከምዚ ኢሉ ክልምን መፂሲ ንዑ ሂቤ ዋ እንታይ ትገብሪ ኢልከ ምሽ ተሄድኩም ከምዚ ንክትብልና ነርኩም ክልተ ዘለዎስ ሓደ ማቆል ደኮንኩም ኢልኩም እሞ ኣነ ናተይ ደይደከ ይብልዋ ኢሎም ይበሃል እዚ ንመፅሓፍ ወይ ካብ ሓደ ቃል ትምህርቲ እቲ ንብሎ እውን ክንገብሮ ከም ዘለና ቃል እግዚኣብሔር በቃ ንሕና ሲ ንቤትና ከምኡ ዝብልውን ከምቲ ሻዓንተ ወይ ሓደ መራሕን ሃገር ክኸውን ወላ ዝኽእል ተኮይኑ ቤቱ ዘየመሓድር ተኮይኑ ወላ እውን ገለገለ ዝብሉ ሲ ዓራት ዘየንፅፍ ተኮይኑስ ሃገር ከመሓድር ኣይክእልን ይብሉ እሞ ንሕና እውን ተነፊሕና ከይንኸይድ ነቲ ቃል እግዚኣብሔር ነቦታትና እንዳሓተትና ነቲ ሰማዕናዮ እንዳዛመድና ወይ እውን ዘንብብናዮ እውን በቲ ናትካ ርዲኢት ኢልና ጥራሕ ከይ ዘይኮነሲ ነቦታትና ክንሓትት ኣብ እግሪ ኣሕዋትና ኣብ መምሃራንና ክንሓትት ይግባአና እምበር ኣንቢቤ ኣነ ፈሊጤ እንደዚ በቃ እዚ ኣንቢቤ እንደዚ ከምዚ ኢልና በቲ ዝገለጽና ጥራሕ ከይድ ከለና ነቶም ኣቦታት ንዕስራት ዓመት ከምዚ ኢሎም ዝተዛረብካ ኖ ኣይኮነን ከምዚ እንዲ ዝብል ሓንቲ ጠቕሱን ፀኣቢልና ንቆር ዘይኮነ ብትሕትና ክንመላለስ እግዚኣብሔር ይደግፈና ንዓ ንምስትንታን ኢላታ ተነፊሑ ኣብ ፍርዲ ክትብለና እሞ ኣብ ፍርዲ ካይወፅቀና እግዚኣብሔር ኣቕረበለና የቀኒለይ ያቆን ሓወት ግዜ ንበረኸት ኮነ ኢለ እሞ ኩሉ ዝበርኩም ኣምላኽ ልብና አሜን ዲያቆን ሓውና ቃል ሕይወት ተስማዓልና ንጹር እዩ
ነቦታትና ነዚ ቤተ ክርስቲያን ነዊሕ ዓመት ኣገልጊሎም ተገዚኦም ብዙሕ መስዋዕቲ ከፊሎም ናብዚ ደረጃ ዝደብፅሑልና ነዚ እምነት ናባና ዘረከቡና ክብሪ ጥዕናን ዕድመን ይሃበልናን እግዚአብሔር ንሕና ድማ ናቶም ኣሰር ክንስዕብ መድኃኔ ዓለም ኣኻእሎ ይሃበና ሕራይ ብቴክስት ሓንቲ ሕቶ መፅያ ነይራ ኣብዛ ናይ ሎም መዓልቲ ትምህርትና ኮይና ኣብታ ቁፅሪ 11 ኣንስቲ እውን ከምኡ ረዘንቲ ዘይሓምያ ጥንቁቃት ብኩሉ እውን ኡሙናት ክኾና ይግባእ ትብላላ ናይዚኣ መብርሂያ ነይራታ ቴክስተር የተጋግየ ሕጂ እቲ ኣርእስቲ ከምዚ ዝረኣናዮ ብዛዕባ ኤጲስቆጶሳትን ብዛዕባ ዲያቆናትን ብዛዕባ ሓዳሮምን ኣንስቶምን ኢዳ ተዛረበ መፅዩ ስለዚ ነቶም ነንስቲ ካህናትን ነንስቲ ዲያቆናትን ጥራይ ደይኮነት ንኩሉ ንሓዛ ድሓን ኣንስቲ እውን ስለ ዝበለ ረዘንቲ ዘይሓምያ ጥንቁቃት ብኩሉ እውን ኡሙናት ክኾና ይግባእ እሙናት ክኾና ይግባእ ትብል ዘላ እቲ ኣርእስቲ ትምህርትና ግን ከምዚ ናይ ሎሚ ዝረኣናያ ነተን ዲያቆናዊት ሎሚ እኳ ይደንዋ ኣብ ዘበና የለን መስለኒ ነተን መዓይቲ ሓዋርያት ዝነበራ ብወንጌል ብብዙሕ ነገር ምስኣቶም ዘገልግላ ምስኣቶም ዓዲ ዓድዳ ኸዳውን ብከምዚ ዕጥቅን ስንቅን ዘገልግሎም ዝነበራ እቲ ብደቂ ኣንስትዮ ዝግበር ኣገልግሎት ነተን ደቂ ኣንስትዮ ድምልከት ብዙሕ ነገር ዝገብራ ዝነበራ ዲያቆናዊት ድበሃል ማዕርግ ወሃብ ነይሩ እዩ እዛ መልእኽቲ ንዓን እያ ነይራ ኣንስቲ እውን ኢሉ ነተን ኣብ ወንጌል ምስኣቶም ዘገልግላ ዝነበራ ዲያቆናውያን ማለት እዩ ዲያቆን ዲያቆናዊት ከዓ ትበሃል ጓል ኣንስተይቲ ነተን ዲያቆናዊት እዩ ተቢሉ ተፃሒፉ እታ ሓሳብ ግን ንኩላትና ትምልከት እያ ኩላትና ክንረዝን ዘይሓመይቲ ክንከውን ጥንቁቃት ክንከውን ብኩሉ እውን እሙናት ክንከውን ኣብዚ ጥራይ ደይኮነስ ሙሉእ መፅሓፍ ቅዱስ ስለ ዝመክረና ንኩልና እታ መልእኽቲ ንኩላትና እንተንሕዛ ፅቡቅ እዩ ማለት እዩ ካብ እንስቲ ሓሊፍና እውን ወላ እውን ንሰብኡት ረዘንቲ ዘይሓምዩ ጥንቁቃት ብኩሉ እሙናት ክኾኑ ይብለና ናይ መፅሓፍ ቅዱስ ብተደጋጋሚ ኣብ ብዙሕ ጥቕሲ ንፅርቲ ተኮይና እዚኣ እታ ሕቶ ማለት እዩ ሓራይ እምበኣር ድኾነ ሕቶ ርእቶ ተለና ኣብ ድመፅእ ከነብሎ ኢና ከም ፍቃድ እግዚኣብሔር ንሕጂ ግን ንዝነበረና ናይ ትምህርቲ ናይ መዝሙር ናይ ኣስተንትኖ ናይ ጸሎት ግዜ ክብርን ምስጋናን ንኣምላኽ ይኹን ብጸሎት መደብና ክንፍጽም ኢና ናብ ኣቦና ከሕልፈኩም ራይ ኩልኩም ደጊምና ከመይ ኣምሲኹም ክብርን ምስጋናን ንኣምላኽ ይኹን ሓወና ዲያቆን መሓሪ ሓወና ዲያቆን ግርማይ ከምኡውን መምህር ሓወና ተኽሉ ኩልኩም ኣሕዋት ኣሓት ኣቦታት ኣዴታት ኣብዚ ጉባኤ ዘለኹም መዝሙር ዝዘመርኪ ሓፍተና ትምኒት ከምኡውን ነታ ምዕራፍ ዘንበብኩም ነታ መዝሙር ብጥቕሲ ዝገለጽኩም ካብዛ ምዕራፍ 3 ክንመሃራ ዘምሰና ድማ ዘስተንተንኩሞ ተረዳእኩም ከተካፍሉ ዘይተረዳእኩም ድማ ንኩሉና ዝኸውን ሕቶ እናሓተትኩም ዘምሰኹም ዘምሰኽን ንኩልኩም እግዚአብሔር ዘመን አገልግሎትኩም ይባርኽ ዓስብኩም ድማ ይሃብኩም እዛ ምዕራፍ ክትንበብ ከላስ
ከቢዳ ሃኒኣ ኣምስያ ምክንያቱ ዝያዳ ኩሉ በኣና ብኣገልገልቲ ስለ እትዛረብ ተዛረብቲ ጥራሕ ደይኮናስ ነቲ እንዛረቦ ክንገብሮ ከም ዘሎና ነቲ ንምህሮ ድማ ክንነብሮ ከም ዘለና ብሕልፊ እታ ቁፅሪ 4-5 ነታ ቤቱ ከስተናብራ ካብ ዘይክእል ግና ነታ ማሕበር ኣምላኽ ደኣ ከመይ ገይሩ ከኣልያ ይኮነሉ ስለዚ ቤቱ ፅቡቅ ገይሩ ዘስተናብርን ብኩሉ ምርዛን እዙዛት ውሉድ ዘለውዎን ይኹን ሕጂ እዚ ኣብ መራሕቲ ቤተ ክርስቲያን ትብል ኣብታ ኣርእስቲ ዘሎ እዩ ንዓና ንኣገልገልቲ ድማ ዝምልከት እዩ ናባና ሪኡ ናበናባብራና ጠሚቱ ናብ ውልድና ሪኡ ሰብ ከይዕንቀፍ ሰብ ከይጉዳእ ድማ ክትንበብ ከላ ክትግለጽ ከላ ውሽጠይ ድማ ይትንክፈኒ ነይሩ ማለት እዩ እሞ ንዓና እውን ጸሊልና ናይ ቃል ጥራሕ ደይኮናሲ ተላይ ናይ ግብሪ ኣቦታት ናይ ግብሪ መራሕቲ ድማ ክንከውን ጽቡቕ ግብሪ ክህልወና ደቅና እውን ኣብነት ኣርኣያ ክኾኑ ዕዙዛት ውልድ ከነዕብውን ዝያዳ ኩሉ ክጽልይልና ይግባእ ምክንያቱ ሓደ ምእመን ምዝዕንቀፍን ሓደ ኣገልጋሊ ካህን ምዝዕንቀፍን እቲ ካህን ወይ ድማ ነቲ ካህን ሪኦም ዝጉድኡን ዝዕንቀፉን ሰባት ብዙሓት ክኾኑ ስለ ዝኽእሉ ወዲ ሰብ ምሉእነት የብሉን ፍጹም የብልናን ግን በቲ ንኽእሎ ቁሩብ ግን ኣብ ቅድሜኹም ንዕንቅፋት ዘይኮነሲ ንጽንዓት ንመንፈሳውን ዕብየት ኮይና ክንረአ ክጽልይልና ድማ ሓደራ ንብል ኣብታ ዓብይ ምስጢር ትብል ናብታ መወዳእታ እታ መወዳእታ ጥቕሲ ሓውና ዲያቆን መሓሪ ጽቡቕ ገይሩ ገሊፅዋ እዩ ኣብታ ቁፅሪ 14-15 ናባኻ ቀልጢፈ ከም ዝመጽእ ተስፋ እናገበርኩ እዚ ጽሕፈልካ ኣለኹ ብጣዕሚ እዩ ዝኣምኖ ነይሩ ብጣዕሚ እዩ ድማ ዝፈትዎ ነይሩ ኣንታ ጢሞቴዎስ ወደይ እናበለ እዩ እቲ መልእኽቲ ዝጽሕፈሉ ነይሩ ሕጂ ናባኻ ቀልጢፈ ክመጽሲ ተስፋ እናገበርኩ እጽሕፈልካ ኣለኹ ኢሉ እንተ ደንጎኹ ግና ኣብታ ቤት ኣምላኽ ማለት ናይቲ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ ከመይ ክትገብር ከም ዝግባኣካ ክትፈልጥ እፈቱ ኣለኹ እንታይ ኣደልየያ እንተ ደንጎኹ ነዊሕና በጃኻትኩም ዓመታት ወሲዱ ግዜ ወሲዱ ኢልና ምእንቲ ተስፋ ከይንቆርጽ
ኩነታት ቤተ ክርስቲያንና ዘለናዮ ኩሉ ንፈልጦ ኢና ግን ኣብቲ ሓቂ ዓንድን መሰረት ህያው ኣምላኽ እንዶ ኣሎና ኢና እቲ ብዝያዳ ክንጭነቐሉ ዘለና እምበር ግዜ ብምውሳድ ብምድንጓይ ክንጭነቕ ከም ዘይብልና እንተ ደንጎኹ ግና ክመጽእ ኢልኒ ነይሩ ደንጉኒ ኢልካ ግና ኣብታ ቤት ኣምላኽ ናይቲ ሓቂ ዓንዲ መሰረትን ዝኾነት ማሕበር ህያው ኣምላኽ ከመይ ከም ክትገብር ከም ዝግባኣካ ክትፈልጥ እፈቱ ኣለኹ እዚ ቃል እዚ ሎሚ ንዓና እዩ እዚ ምዕዶ እዚ ድማ ሎሚ ንዓና እዩ ግዜ ክወስድ ይኽእል እዩ ክድንጉ ይኽእል እዩ ግዜ ምሳድን ምድንጓይን ደይኮነ ከሸግረና ዘለዎ ግን እንታይ ደኣ ኣብ ሓቂ ደለኹ እየ እቲ ሕጀዮ ዘለኹ ኣብታ ዓንድን መሰረትን ድዩ ኣብታ ሃዋርያዊት ቤተ ክርስቲያን ድየ ኣብታ እቶም ኣቦታትና ደም ከፊሎም ዘጽንሕዋ እምነት ድየ ዘለኹ ኢልና ክንሓስብ ኣብኡ ድማ ክንጸንዕ እግዚኣብሔር ንኹልና ይሓግዘና ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ ኩልኩም ኣገልግሎትኩም ይባርኽ እሞ መደብና ብጸሎት ክንዓጹ ኩልና ሓንሳብ ንጸሎት ሓፍ ንበል ምእንቲ ሰላም ዝጽለ ጸሎት ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ሰላምን ዝሓንትን ልዕሊ ኩሉ ዝኾነት ቅዱስ ቤተ ክርስቲያን ልምና ኣሎና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ ምእንቲ ሰላም ጸልዩ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልናን ኣውሳናን ደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ንኹሉ እትሕጂ እግዚኣብሔር ልምነካ ንማልደካን ኣለና ኦ ንጉስ ሰላም ሰላም ሃበና ኩሉ ሂብካና ካብ መኦ እግዚኣብሔር ኣጥርየና ጸጋኻው ናፍሰልና ጀካኻ ንፈልጦ ባዕዳ ኣምላኽ ይብልናን ቅዱስ ስምካ ንሰምን ንጽውዕን ኣሎና ኣብ ሰማያት ዘለኻ ንስኻ ሰላምካ ኣብ ልነፍሲ ኩልና ዓድር ኣብዚ ዓለምን ዝንባርና ብሰላም ሓሉ ንኩሎም መራሕትን ሰበስልጣን ብቅዱስ ስምካ ሰላም ሃቦም ኣብ ዙርያናን ዘሎ መኳንታ ዛብካ ምኽራሃብ ኣብ ምእታውናን ምውፃናን ዘሎ ጎራውትናን ብኩሉ ሰላም ሓልዎም ብህዱእን ብዕኑዕ ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ንዘለኣለም ዓለም ኣሜን ሓረ ኣምላኽ መሓረና ይቕረ በሃለ ኣምላኽ ቅረበለልና ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና ሰዓት ዛ ምሸት እዚኣ ድማ ባርኸልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ኣይትኺደና ብጸሎት ጀሚርና መደብና ብጸሎት ክንፍጽም ኣምላኽና ስለ ዘይተፈላኸና ንመስክነካ ጸለናዮ ጸሎት ኣምላኽና ትሰማዕ ኣምላኽካ እሞ ስምዓና ሰሚዕኻ ድማ መዓዝ ዘቑርር ምሕረት ዘውርድ ኩሉ ኩነታትና ድማ ዝልውጥ ግበረልና እቲ ክንመሃሮ ዘምሰና ቃልካ ድማ ኣምላኽና ክንነብረሉ ክንመላለሰሉ ግብሪ ጽድቂ ክንገብረሉ ብመንፈስ ክንዓብየሉ ናብ ሰማይ ክንጥምተሉ ዝተኣዘዝናዮ ክንፍጽመሉ ኣብ ቅድሚኻ ድማ ብቕዓት ኮይና ክንርከበሉ ስሓግዘና ኣንበብትን ሰማዕትን
ተዛረብትን ጥራሕ ዘይኮናሲ ነቲ ንሰምዖ ነቲ ንዛረቦ ነቲ እነንብቦ ክንነብረሉ ኣምላኽና ሕጂ እውን ሓግዘና ምስማዕ ምዝራብ ምንባብ ኣይኮነን ኣብ ዘመንና ጠፊኡ ዘሎ እንታይ ደኣ ከምቲ ንሰምዖን ከምቲ ነንብቦን ከምቲ ንመሃሮን ምንባር እዩ ተሳኢኑ ዘሎ ኣምላኽና ሰማዕቲ ጥራሕ ዘይኮናስ ነበርቲ ግበረልና መንቅብ ዘይብሎም ግበረልና ኣብነትን ኣርኣያን ክንከውን ንስኻ ሓግዘና ንዓና ኮይና ንኻልኦት ድማ ምልክት ድሕነት ክንከውን ሕጂ እውን ኣምላኽና ርድኣና ኣገልግሎትና ስምካ ዘየፅርፍ ግበረልና ቅዱስ እግዚኣብሔር ኣምላኽና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና እዚ ኣብ ግዝኣት ካሊፎርንያ ዘሎ ባርዕ ሓውጥ ፈኣልና ኣብ በብዓለሙ ዘሎ ህወቡላን ንፋስን ምንቅጥቃጥ ምድርን ኩሉ ሕማቕ ነገር ኣምላኽና ስኻ ናብ ፅቡቅ ቀይረልና ሕጂ እውን ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩሉና ፀብቀልና ምሳና ዝውዓልካ ነመስግነካ ምሳና ክትሓድር ድማ ንመዕቆበካ ዝወለድናዮም ኩሎም ናትካ ገርካ ዕብየልና ኣብ ወፍሪ ዘለው ድሓን ምለሰልና ኣብ መገሻ ዘለው ድሓን ምለሰልና ኣብ ወፍሪ ዘለው ድሓን ይእትወልና በረኸት ኣዴና ቅድስት ድንግል ማርያም ክፈለና ብኢድ መላእክትካ ሓልወና ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ናን ዝበደሉና በደሎም ከም ዝሓደግናሎም በደልና ንኣምሳና እንድግልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፅባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታህ ወይ ስረይ እግዚእና ኣምላክን ወዳነ ኢየሱስ ክርስቶስ ካኒ ገጋና ስረ ኃጢአት ደምሳሲ ኣበሳ ወልዱ ለብርከሻት ብርሃን አንቱም ኣውየ ካናት ኣውየ ዲያቆናት ኡራን ሳይርጎ ህፃናት በበስምክሙ ኩንፍታህን ወንፃሕነ ይረስየንስ ኩሏን ሰማያት እግዚኦ መሃረነ ክርስቶስ መል 12 እግዚኦ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም መሃረነ ክርስቶስ መል 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሃረነ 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 ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኩምን ኣብ ልዕሊ እዚ ቤት እዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኩም ዘመን ኣገልግሎትኩም ይባርኽ ብሩኽ ለይቲ ይግበረልና ኣሜን ኣቦና ደው በልልና ቃለ ህይወት እስማዐና ቃለ ህይወት ይስማዓልና ድሓን ሕደሩ ኣሜን ብሩኽ ለይቲ ኩሎም ድሓን ሕደሩ ቴንኪዩ ኣቦታትና ዲያቆን ፅቡቅ ተማሂርና ሰላም ሕደሩ ሜን ቃለ ህይወት ይስማዓልና ንኩለና ብሩኽ ለይቲ ኣገልግሎት ይባርኽ ስለዝነበረና ናይ ትምህርቲ ግዜ እግዚአብሔር ዝተመስገነ ይኹን ቃለ ህይወት ይስማዓልና ብሩኽ ለይቲ ኣሜን ብሩኽ ለይቲ ግበረልና ንኩለና ድሓን ሕደሩ